ራሕባ እያ ተቐሪባስ፣ ሕጂ ኩሉ ሰብ ኢዱ ምስ ኣእተወላ፣ ኣነስ ተላዒላ ማለት እዩ። እንታይ ክንበልዕ ደኣ፣ ብዕድመ ዓቢ እዩ። እንታይ ክንበልዕ ደኣ፣ ንበስመ ኣብ ተመስገን ትቕድሞ ማእዲ። ሃብተኣብ እያ ትበሃል። ንስነ ጥበባዊ እዮብ ሃብተኣብ ሓፍቱ እያ። ኣብ ታሕቲ በጢልና ከለና ክልቴና፣ ኣብ መንጎና ናይ 130 ቦምባ ይዓልብ። ናይ ከምዚ ኣነን ንስኻን ዘለኻዮ ፍልልይ ነይሩ። ብመግዛእቲ ምስታ ሓለሎም፣ ያ፣ እታ እዚኦም ሎምስ ኣኹሎም፣ ናጽነቶም ሂብኩም እንደፋንዎም ተባሂሎም ብብያቲ ዝተዋህቡ እኮ መሊኦም እዮም። ደቂ ኣንስትዮና ስጋብ ክንደይ ጀጋኑ ምዃነን እሞ ርአ። እዚኣ እዚ ድቂ እያ ሓቢኣ ጸኒሓ። ድቂ ጸኒሕዋ። ልክዕ ከምኡ እያ እቲ ክተውጽእ ብቐትሪ፣ ክፍለ ሰራዊታ ብቐትሪ እያ ስንክት ነይራ። እዛ ናይ በረቐን ሓንሳብን ንንሓዋሩን ኣካይድኡ ከይተረፈት በታ ንብርቲ ኣካይዳ ከይከደ። ኣታ እንታይ ደኣ ኮነ? ኣታ ወዲ ከበደ ተባላሽያ፣ ኣታ ሚካኤለ እዚኣ ተባላሽያ ዶሽካ መርፍእ ኣቢና ምትኳስ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ መደብ ህድሞና ነባሪት፣ ከመይ ቀኒኹም? ከመይ ኣለኹም? በሉ ሕጂ እውን ተራኸቡ ኢልና ንረአ ኣለና እሞ እንቋዕ ደሓን ጸናሕኩም። ነዛ እዋን እዚኣ እውን ምናልባት ገዲም ተጋዳላይ ስነ ጥበባዊ በረቐ ገብረሂወት ትንክፍ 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 እንዳበልና ዳርጋ ምጭርራም ኮይኑ፣ ኣነ ግን በቲ ነዊሕ ዛንታ ብፍላይ ምሳይ ከኣ ናይ ነዊሕ እዋን መጋድልትን መተዓብይትን ብምዃንና ገና ዘይተበርበረ ኣሎ። ንራኸብ እንዶ፣ ካብ ክንራኸብ ከለና ትዝክሮ ዶ ንብል፣ ኮፍ ኢልና እንዶ ነዘንትዎ ኢለዮ። ወሸለ ኢሉ ዘሊሉ ብምምጽኡ፣ ሕጂ እውን ብስም ኩሉ ተዓዛቢ፣ ተኸታታሊ መደብ ህድሞና ነባሪት፣ ብልቢ ብሽም ኩልኹም ገይረ ንበረቐ ገብረሂወት የመስግኖ ኣለኹ። ወዲ ገብረሂወት፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ። ኣብቶም በየነ ንጉሴ። እስከ ወዲ ገብረሂወት፣ ኣታ ትዝክሮ ዶ ኣብ ከምዚ እዋን እዚ ከምዚ ንበዓል ኩስቶኸ ሽዑኸ ኣበይ ኔርካ በየን ኣቲኻ እንዳበልና ከነዘንቱ በቒዕና ዘለና። ሓደ ካብቲ ኩሉ ግዜ ነመስግኖ ዕድልን ጽቡቕ ኣጋጣምን እዩ። እስከ ሕጂ እውን ንመለስ በረቐ ገብረሂወት። እዛ ኣብ መጨረሽታ ንስያፍ ተኺደካ ዘላ ስንክልና ከመይ ኢላ እያ ነቒላ? ካበይ በየን መጺኻ? ኣበይ ኣቲኻ? ኣበየነይቲ ጋንታ ሓይሊ? ኣበየናይ ኣጋጣሚ ኸ? እስከ እዚ ዘክር እስከ። ጽቡቕ ኣለኻ። ኣነ እዚኣ ኣብ 1981 መወዳእታ እየ ናብ ብርጌድ 77 ቦጦሎኒ 1 ሓይሊ 11 ካልኣይ ጋንታ ሳልሳይ መስርዕ እየ ተመዲበ። በዓል መን ጸኒሖምኻ እስከ ገለ? ኣብኡ ዝጸንሑኒ መን መሲልካ? መራሒ ቦጦሎኒ ኣብኡ ዝጸንሓኒ ስዒድ ፈረጅ እዩ። ወዲ ፈረጅ። ወዲ ፈረጅ። መራሒ ቦጦሎኒ ንሱ እዩ። ካልኣዩ ሳርጎን ዝበሃል እዩ ነይሩ። እወ፣ ኣብታ ሓይልና ኸኣ ወዲ መሓመድ፣ ኣድም መሓመድ ወይ ከኣ ሳጉኡ ኸኣ ጫብላይ ተባሂሉ ይጽዋዕ። ጫብላይ። ጫብላይ። ሓጺር እዩ፣ ዋላ ብልዕሊ ድፋዕ እዩ ዝኸይድ። ማለትሲ፣ ጭሩድ እዩ ሰብ፣ ሕጂ ክዝክሮ ከለኻ ዘገርም ነገር እዩ። ደቂ ሰባትሲ ንህይወት እውን ህይወት ከም ዘይትቖጽር ኣብቲ ሰዓት እቲ ማለት እየ። ከምኣቶም ዓይነት ጀጋኑሲ ተኣምር እዩ። እታ ጤረር ጤረር ናይ ድፋዕ እዩ ዝኸይድ። ካናለ በዚ ከሎስ ብጤረር እሱ መራሒ ሓይለ እዩ ነይሩ። ኣድም መሓመድ፣ ካልኣዩ ኸኣ ጫዕሎ እዩ ነይሩ። መራሒ ጋንታይ ከኣ ክልቲኦም፣ መራሒ ጋንታን ኮሚሽነርን ከኣ ክልቲኦም፣ እቲ ሓደ በረኸት ኢሳቕ እዩ ዝበሃል፣ እቲ ሓደ ከኣ ተስፋኣለም ኢሳቕ። ደቂ ኢሳቕ እዮም ዝበሃሉ ክልቲኦም። ኣሕዋት ኣይኮኑን። እወ። ግን ኣጋጣሚ ደቂ ኢሳቕ። መራሒ መስርዐይ ከኣ ጠዓመ እዩ ዝበሃል ነይሩ። ካልኣዩ ከኣ ተስፉ ወይ ከኣ ሓውሲ ሳጉኡ። ሕጂ እዚኣ መስርዕ እዚኣ ኣብ 1981 መወዳእታ ኣብ ሓልሓል፣ ሕጂ ሓልሓል ንብሎ ቦታ ኣብኡ ኢና እታ ቦጦሎኒኡ ጸኒሓትና ኣብ ሓይልና ተመዲብና ማለት እዩ። ህይወት ናይቲ ሓይሊ ሽዑ ካብኡ ኢና ንጅምሮ። ሕጂ ሓይልታት፣ ህይወት ሓይልታት። ህይወት ሓይልታት ኣብኡ ይጅመር። ህይወት ሓይልታት ከመይ ምዃኑ ሕጂ እንታይ እዮም ጸኒሖምና መሲልካ ሽዑ ክንከይድ ከለና ውሑዳት እዮም ጸኒሖምና። መስዋእቲ እቲ ቅድሚኡ ዝነበረ ወራራት ሲ ዳርጋ ትንፋስ ዘይብሉ። ትንፋስ ዘይብሉ ብምንባሩ ሰብ ዳርጋ ተጓዲሉ እዩ ጸኒሕና። ኣብ መስርዕ ብውሕዱ ሲ ዳርጋ ሓንቲ መስርዕ ሲ ኣርባዕተ ሰብ ወይ ገለ እዮም ጸኒሖምና። ንሕና ምስ ኣተና ክንደይ ኮይና? 14 ሰብ ሓንቲ መስርዕ። ኩሉ ኩሉስ ኣርባዓን ገለን ሰብ። ካብ ክፍልታት እዩ ከቲቱ ሕጂ እዚ ኩሉ። ንሕና ካብ ክፍልታት ኢና ወፂና። ሽዑ ንበዝሕ ከኣ ዝወፃና ሽዑ ካብ ክፍሊ ሓለዋ ሰውራ ማለት እዩ። ንበዝሑ እዚኦም ካብ ጨንፈር ምሩኻት ክኾኑ ከለዉ፣ ድዋሓድና ከኣ ካብቶም ጨንፈር ማእሰርቲ ዝነበርና ኣባላት ከኣ ኣነ ኣብ ትምህርትን መቕጻዕትን ዝበሃል ቦታ እየ ነይረ። ካብዚ ክንወጽእ ከለና ከባቢ 3000፣ 3500 ከባቢ። ወትሎ ዝበሃል ጎበዝ ሲ? ኣሎ ዝበሃል ሲ ወፂኡ ሽዑ። ዝተረፈ የለን። ምኽንያቱ ህዝባዊ ግንባር ሽዑ ነዞም ኩሎም ምሩኻት ነፃ ሰዲድዎም። ኦኬ። ምሳና ዝነበሩ ከዓኒ ምሩኻት ናይ ተጋድሎ ሓርነት እዮም ነይሮም፣ ናይ ጀብሃ። ኦኬ። ምሩኻት እዮም። ንሳቶም ከዓ እንታይ ተዋሂብዎ መሲልካ? ንወፃኢ ክኸይድ ደሊ ንወፃኢ፣ ንዓደይ ክኸይድ እየ ዝበለ ንዓደይ፣ ክጋደል እየ ዝበለ ከዓ ብዘይገለ ፀቕጢ ማለት እዩ። ኣብኡ ስለ ዝነበርና ክግለፀሎም ከሎ እዮም ሕጂ ፍሪ ወፂኦም ማለት እዩ። እዚኦም ሓለዋ ኣየድልዮም እዩ። እዚ ሲ ሓደ ወጣርን ፈታንን ኩነታት እዩ ዝመጾ ዘሎ ንህዝባዊ ግንባር። ከምቲ ዝበልካዮ ካብ ቀዳማይ ወራር ግርሁ ስርናይ ኣትሒዝካ ሓምሻይ ወራር ክሳዕ ዘሕልፍ ኣሎ ዝበሃል ጎበዝ ተዳኺሙ እዩ። ሕጂ እቲ ብ ክፍልታት ዘሎ ዝርካቢቱ ክመጽእ እንድሕር ኮይኑ እዚኣ እታ ናይ ምሩኻት ምፍናው ጽብቕቲ ኣጋጣሚ እያ። እስከ ናይ ተጋድሎ ሓርነት ኤርትራ እኮ ከምቶም ካልኦት ምሩኻት ኣይኮኑን። ዋላ ኣብቲ ቀደም ንሪኦም ዝነበርና ትታሕዞም እውን እዚ መግለጺ እዚ ምስ ተዋህቦም እንታይ ሓጎስ ነይሩ? ብፍላይ እተን ናይ ደርጊ ኸ ሽዑ ድዩ እቲ ምፍናው ነጻ ተባሂሎም? ሓንቲ እዮም ማዕረ እያ። ዋላ ሓንቲ ፍልልይ ኣይነበራን እታ ግዜ። እንታይ ደለ ሓጎስ ነይሩ ኸውን ንዕኦም እስከ ሕጂ? ሕጂ ኣነ ኣብቲ ናይ ምሩኻት ክፋነዉ ከለዉ ኣይነበርኩን። ኣብ ሂምቦል እንዲዮም ነይሮም ንሳቶም። ሂምቦል ስጋብ፣ ካብ ሂምቦል እዮም ነይሮም ሽዑ። ንዓይተዋይ ገለስ ኣይወረዱን። ደሓር እዩ እዚ ዓይተዋይ ንብሎ ዘለና። እወ፣ ሂምቦል እንዲዮም ነይሮም። ኣብኡ ዝነበረ ግን ክገልጹልካ ከለዉ ከምኡ ዓይነት ታሕጓስ ኣይነበረን። ብኽያት ከዓ ነይርዎ። ኣዝዩ ብኽያት ምሽ ኣለካ ማለት እዚ ተለማሚዶሞ ጸኒሖም፣ ክትሪኦም ከለኻ ባስኬትቦል ይጻወቱ፣ ቮሊቦል ይጻወቱ፣ ኩዕሶ ይጻወቱ፣ ምሩኻት እዮም ኢልካስ እሱራት ኣይኮኑን። ናጽነት ነይርዎም እዩ፣ መዓት ናጽነት እዩ ነይርዎም። በርከ ቀይሕ መስቀል ከማን ደገፍ ዘይነበሮም፣ ህዝባዊ ግንባር እያ ትኽእሎም ኩሉ ነገር። ግን ኣተሓሕዛ ምሩኻት ሲ ፍሉይ እዩ ነይሩ ኣብ ሜዳ። ምክንያቱ እሱር ዝተንከፈ ኣኺልዎ እዩ ባዕሉ እዩ ዝኣትዋ። ክትንክፍ መሰል ዝበሃል የብልካን። ምክንያቱ ጥንቃቐ እዩ። ሓለዋኻ ጥራይ ኢኻ ትገብር። ሽዑ ዝነበረ ታሕጓስን ፈንጠዝያን ገለመለን ሕጂ ነግረኒ እንድዩ ሓደ ምሳይ ዝተሰለፈ ካብቶም ኣፋነውቲ ነይሩ ሽዑ። ስጋብ ንሱዳን ዝበፅሑ፣ በቃ ስጋብ እታ ሱዳን ነብፅሖምሲ እንዳበኸዩ እዮም ካባና ተፋንዮም ኢሉ። እንዳበኸዩ። ገሊኦም ከዓ ብፍፁም ካብዚኣ ነቒልና ኣይንኸይድን ኢና። ንሕና ከምቲ ህዝባዊ ግንባር ኣብዚ ዘዕበየና ንዓና፣ ንሕና ክንዋጋእ ኢና። ተጋደልቲ ኮይና ክንጋደል ኢና፣ ክንዋጋእ ኢና ኢሎም ከዓ ገሊኦም ከዓ ናብ ሜዳ ተሪፎም። ብዙሓት ከዓ ካብኦም ብቁፅሪ ኣዝዮም ብዙሓት። ክሳብ ብደረጃ ሓለፍቲ ደረጃ በፂሖም። ሓለፍቲ ከይተረፈ ዝበፅሑ ኣዝዮም ተዋጋእትን ተመክሮ ዘለዎምን እዮም ከዓ። መደበኛ ሰራዊት ናይ ደርጊ ዝነበሩ እዮም። በቲ ዓቕሚ ናይቲ ውግእ ዋላ ክትሪኦም ከለኻ ሲ ሚሊታሪ ሳይንስ ተማሂሮም ዝመፁና እዮም። ከምቶም ዳሕረዎት ወታደራት ኣይኮኑን። ሕጂ ደረጃ ትምህርቶም እውን እንተረኣኻ፣ ደረጃ ትምህርቲ እውን መብዛሕትኦም እንተሪኢኻዮም ካብ ሻሙናይ ክፍሊ ንላዕሊ እዮም። ኣብቲ ምሩኻት ዝነበሩ ከዓኒ እሶም እዮም፣ እቶም ዓይነት ዝነበሩ እዮም። ምኽንያቱ ካብ ቅድሚ ምትሓዝ ከተማታት ኣትሒዞም ዝተኣከቡ እዮም። ካብ ቅድሚ ምትሓዝ ከተማታት ድሕሪኡ ናይዘን ኩለን ከተማታት ዝተማረኹ፣ ኣብ ዝተፈላለየ ዲብያታት ዝተታሕዙ፣ ድሕሪኡ ናይ እተን ወራራት ዳሕራይ ዝተኣከብዎም ደሓር እዩ ማለት እዩ። እዚ ሕጂ ቅድሚ እቶም 78 ዝነበሩ እዚኦም ኣዝዮም እቶም ሓያላት ዝነበሩ ናይ ኢትዮጵያ ወታደራት፣ ኢትዮጵያ ትምክሓሎም፣ ናይ ኣፍሪቃ ሓያላት ኢና ትብለሎም ሰራዊት እዮም ነይሮም። ኣብ ሜዳ ሳሕል ምስ ኣተዉ ግን እቲ ሓይሊ የለን። ምክንያቱ ህዝባዊ ግንባር ኣብኡ ጸኒሕዎም ኣዝዩ ክስታይ እዩ። ሕጂ ምስኦም ክንረአ ከለና ንሕና ፊተራሪ ኢና። እዚ ጻጸን ሓርማዝን ማለት እዩ። ግን ክንዳና ክንድኦም ዝኾኑ ንዕኦም ዝዳረጉ ካብኦም ዝገጅፉ ከዓ ማለት ብጉብዝናን ብገለመለን ከዓ መንደቕ ዘሊሎም ዝኸዱ ተጋደልቲ ከዓ ነይሮምና ማለት እዩ። ዋ፣ መዓት ጎበዝ እዩ ነይሩ። ኣባላት ሓለዋ ሰውራ ክበሃል ከሎ ሲ ብፍላይ ሓለዋ ጨንፈር ምሩኻት ክበሃል ከሎ ጉብዝናን ገለመለን ሲ ከምኡ ዓይነት ዓቕምን ሓይልን ሲ ዋላ እቲ ተዓጣጥቓ ዕጥቂ እየ ዝብለካ ዘሎ። ዋላ እቲ ጋምባለ ሲ ኣብኡ ይደሰር ደምሕረሉ ሳዊ ኣብ ካልእ ክትገብሮ ሲ ጋምባለስ ቦትኡ ሲ ዝረኽበሉ ሳዊ ኣብቶም ኣባላት ሽዑ ዝነበሩ ኣብ ሽዑ እዩ። ምክንያቱ እቲ ጨጓር ዳንጋ ገለ ኢልና ንዛረበሉ ክሳብ ክንደይ ይኾኑ ምሩኻት ከይዶም ሽዑ? ምሩኻት ኣዝዮም ብዙሓት እዮም ነይሮም። ኣነ በቲ ዝፈልጦ ስጋብ ሽዑ ዝነበሩ ተዋህሊሎም ካብ ድሕሪኡ ከባቢ 10,000 ዝኾኑ ምሩኻት ነይሮም እዮም። ማዕረ እቲ ውድብ? እወ፣ ከባቢ 10,000 ዝኾኑ ምሩኻት ነይሮም እዮም። ምክንያቱ ብዝሒ ነይርዎም እዩ። ኣዝዮም ብዙሓት እዮም ነይሮም። እዚ ክፋነዉ ከለዉ ግን ከምኡ ዓይነት ፌስታን ታሕጓስን ተሓሪዱሎም እዩ። መዓት ከብቲ። ናጽነት ከዓ ሽዑ መን እዩ ዝረክብ ዘሎ መሲልካ? ዝያዳ ናጽነት ዝረኸበ ሽዑ እቲ ኣባል ሓለዋ እዩ። ምክንያቱ ንሓይልታት ክንከይድ ዝብል ባህጊ ናቱ ካብኡ ሃዲምካ ትኸይድ ትቕጻዕ፣ ካብኡ ሃዲሙ ይኸይድ ይእሰር። ናይ ዲስፕሊን ጉዳይ የለን። ካብ ክፍልታት ካብ ዝነበርካዮ ንሓይልታት ትኸይድ የለን፣ ተመለስ ኣብታ ዝነበርካዮ ቦታ ኢኻ ትበሃል። እዚ ናጽነቱ ዝረኸበ ሽዑ ከምኡ ዓይነት ጓይላን ታሕጓስን ከምኡ ዓይነት ዝላን የለን። ሽዑ ኣብ ሕሽክብ ዝበሃል ቦታ እኒና ተኣኪብና፣ እቲ ብድሮ ሕሽክብሲ ዓቕላ እዩ ጸቢብዋ። ስለዚ መተሓላለፊ ከማን ኣይትረክብን። ኣነ ኣብዛ ሓንቲ ክራር ሒዘ ኣለኹ፣ ቻኩር ዝበሃል ኣብታ ሓንቲ ክራር ሒዙ ኣሎ፣ እቲ ሓደ በታ ሓንቲ ክራር ሒዙ፣ ጓይላ እዩ። ከምኡ ዓይነት ዕሙራት ጓይላስ የለን። ብምሉኣታ ሩባ ሕሽክብሲ ከምኡ ዓይነት ድምቀት ጓይላን ስምዒትን ሓጎስን የለን። ምክንያቱ ትወፅእ ኢኻ ዘለኻ ናብ ሓይልታት፣ ሓይልታት ኢኻ ትኸይድ ዘለኻ። ሽዑ ሓይልታት ማለት ከዓ ክስታይ ነው። እቲ ጅግና ህዝባዊ ሰራዊትና ኣብ ኩሶ ከምዚ ገይሩ ሲ ብኣካል ይኸዶ ኣለኹ ኢልካ ስለ ትሓስብ ሽዑ ተሓናፊፅናዎ ማለት እዩ። ጨንፈር ምሩኻትና ዝነበረ፣ ኣብ ክፍልታት እንዳ ቁጠባ ዝነበረ፣ እንዳ ኢደ ስርሓት ዝነበረ፣ እንዳ ስንቂ ዝነበረ፣ ኣባል ሕክምና ዝነበረ፣ ኣብ ገለ ኩልና ተኽሊጥ ተገይሩ ተመዲብና ሽዑ እቶም ንጓዓዝ ንሕና ሽዑ ሓልሓል ብእግርና ጀሚርና ማለት እዩ። ናቕፋ ሓዲርና። በበራጊድኩም ስው ኢኹም ፈሊጥኩም ማለት እዩ። በበራጊድና ፈሊጥና ናቕፋ ከድና። ሽዑ ተወልደ ማሪን ዝበሃል ጸኒሕና ናይታ ብርጌድ 77 ተወልደ ፐርሰናል ማለት እዩ። ኣዛዚ ብርጌድ ከዓ ሽዑ ጅግና ዑመር ጠዊል እዩ ነይሩ። ናይ ብርጌድ 77 ተቐቢሎምና። ኣብኡ ከዓ ልክዕ ናብተን ቦጦሎንታት ፋሕ ንብለን ከዓ ዝረሓቐት ሽዑ ንዓና በፂሓትና እንዳ ሓደ ማለት እዩ። እተን ካልኦት ኣብ ቀረባ እየን ነይረን። ኣብ በዓል ፋርኔሎ፣ ኣብ በዓል ታባ ወዲ ሓጎስ እየን ነይረን። ካብ ፋርኔሎ ድዩ ክሳብ ሓልሓል ተመጢጡ ነይሩ እቲ ብርጌድ? እወ ተመጢጡ። ኖ፣ ኖ፣ ነይረን ከዓ ናይ እንዳ 58 ነይሮም፣ እንዳ 51 ነይሮም። ኣጋጣሚ ግን እተን ክልተ ቦጦሎን ናህና ናብዚ እየን ነይረን። ሓንቲ ቦጦሎን ናህና ጥራይ እንዳ ሓደ ሓልሓል ነይራ። ናይ ወዲ ፈረጅ ማለት እዩ። እወ። እስከ በል፣ እቲ ሰራም ለይቲ እንታይ ጥዑም ለይቲ ከልዩ? እንድሕር ንድፋዕ እንድሕር ኣቲኻ ጥዑም ድምፂ የለ፣ ጥዑም ለይቲ የለ። ንህይወት ደቂ ሰባት ክኸውን ዝኽእል የለን። ንተጋዳላይ ጥራይ እዩ። መዓስ ጀመረ ኩነታት? ኩነታት ቅድሚ ምጅማሩ እንታይ ጸገም ነይሩ መሲልካ? ኩነታት ክጅምር እንዲኻ ትደሊ፣ ቁሩብ ናይ ጥሜት ሽግር ነይሩ። ብዘይ ቀልዓለም እየ ዝብለካ ዘለኹ። ሕጂ ንሕና ዝለመድናዮ ኣበላልዓ ከዓ ካሊእ። ኣብቲ ክፍልታት እዚ ከም ንቡር ንግሆ ፋዱስ ምሸት ምስ ምሩኻት እሞ ከዓ ኩሉ ዝርካብ ቤቱ ትውድብ ንምሩኻት እዩ። ንስኹም ከዓ ኣባላት ኢኹም። ንግሆ ትቆርስ ፋዱስ ምሳሕ ምሸት ድራር እቲ ንቡር ዝበሃል ሲ ኣሎ። ተጠመኻ እውን ምፅእ ኢልካ ትበልዓሉስ ኣሎ። ኣብ ሓይልታት የላን። ሰዓት 10 እታ ምሳሕን ቁርስን እያ። ሰዓት 4 ከዓ ድራር እያ። ሕጂ ተጋላቢጥና ሕጂ ማለት እዚ ካብዚ እንድሕር ኬድካ ንኣሜሪካ እዚ እቲ ቀትሪ ዝለመድካስ ለይቲ ተቐይሩ እዩ ዝፀንሐካ። ማለትሲ ይጋላበጠካ እዩ። ዋላ ናብ ኤሮጳ ክትከይድ ዋላ ናብ ገለ ክትከይድ ይጋላበጠካ እዩ እቲ ግዜ። ኣብኡ ከዓ ንሕና ሕጂ ናይ መግቢ ምግልባጥ ኣጋጢሙና ማለት እዩ። ምክንያቱ ኣብኡ ለሚዳ ዝፀንሐት ከብድን ኣብቲ ሓይልታት ዝፀንሐትን በበይኑ ኮይኑ። ምክንያቱ ኣብኡ ዝመፃካ መሻርፍ ካብ ርሑቕ እዩ። ሓደ ብኣእዱግ ተፃዒኑ እዩ ዝመፅእ። እቲ ርሕቐት ንባዕሉ እምበር እቲ ውድብ እኳ በቂቑ ኣይኮነን። ምክንያቱ ንኩሉ ማዕረ እዩ። ግን ኣብኡ ጠሸሽ ኢሉ ተሰንኪቱ ስጋብ ቁርሲ ዝመፅእ ሕጂ ኣይለመድናዮን። ቃልና ሕጂ ክንፅመማ ጥራይ ዘለና። ምክንያቱ ተመክሮ ዝነበሮም ኣብ ሓይልታት ስለ ዝነበሩና ካባና ዝኸዱ ካብቲ ክፍሊ ሓለዋ ሰውራ በዓል ዲዝጋ ዝበሃሉ ነይሮም። ዲዝጋ ሕጂ ቅድሚኡ ሓይልታት ተመክሮ ስለ ዝነበሮ ይፈልጥ እዩ እንታይ ምዃኑ ናብራ ሓይልታት። ቧ ቀደም ከምኡ ኢና ነርና፣ በረቐ ቀደም ከምኡ እዩ ነይሩ ማንጁስ። ሓንሳብ እያ ከማን ነይራ ወረግ ኣብዚ ደኣ ክልተ ከማን ፀኒሓትና ገለ። ኩነታት ከዓ ቁሩብ ክስታይ እቱ እንድሕር ጅምር ኣቢላ እስካትላ ገለመለ ኣለኒ ዋላ ሓንቲ ፀገም የለን። ተመይ ደኣ ደይስቕ ኢልካ ተሓላፋ ሕጂ ብጭርቃንን ብገለን እንዳተረሰ እዩ ዝመፅእ። ኩነታት ሽዑ ኣብያ ጅምር መሲልካ። ጓይላ ትፅውት ሓዲርና ኣብ እንዳ ክርቢት ዝበሃል ቦታ። ኣበይ ብሓልሓል? ዓበት ክትከይድ ከለኻ ንኢድ ፀጋሚ ብሓልሓል ኣቢልና ኢና መፂና። ሕጂ ጓይላታት ኣብኡ ኣሎ። ጓይላ ናይ ቦጦሎኒ ሙሉእ ጓይላ ኣነን ምስ ካልኣይ እንዳተበራራና ነፃውት ማለት እዩ። እካ ሕጂ እዚ ምድላው ናይ ሻድሻይ ወራርሲ ኣጀማምርኡ ማለት እዩ። ቦጦሎኒ ሓደ ዕሙር ጓይላ እዩ። ኣነ ከዓ ክራረይ ሒዘ ከዓ መራሕ ሓይሊ ከዓ ኣነ ከዓ ሃራማይ ክራር ኣለኹ። ብኣይ ከዓ ማለትሲ ሕጉስ እዩ ሃራሚ ክራር ኣብቲ ሓይሊ ገለ እዚ። እርከ ምስቲ ዕድመ ክራር ዝሃርም ምስቲ ዕድመ ገለ መለ ከዓ ሃብታም ሓይሊ እያ ትበሃል። ሃብታም ሓይሊ ተባሂላ። እወ ደቦ ሕጂ ኣነ ከዓ ጓይላ እየ ዘፃውት። ሰብ ከዓ መሊኣ እዛ ኩላ ካብ ጨንፈር ምሩኻት ዝመፀት ካብ ክፍልታት ዝመፀት ከዓ ስርንቕ ኢላ እታ ቦጦሎኒ። ቦጦሎኒ ምልእ ምስ በለ ኣብቲ እንዳ ክርቢትሲ ገለ ተኣምር እዩ። ጓይላና ትፅውት ሓዲርና ንፅባሒቱ ማለት እዩ። ምሳሕ ትቕርብ ኣቢልና ሕጂ ኣቦይ ገሬ ዝበሃል ነይሩ። ራሕባ እያ ተቐሪባስ ሕጂ ኩሉ ሰብ ኢዱ ምስ ኣእተወላ ኣነስ ተላዒላ ማለት እዩ። እወ የላን ኣብታ ራሕባስ ጥራያ ተሪፋ። ሕጂ ኣቦይ ገሬ ኣቦይ ገሬ እንታይ ደኣ ዘይትበልዕ ደኣ? ዋ እንታይ ክንበልዕ ደኣ? ብዕድመ ዓብዪ እዩ። እንታይ ክንበልዕ ደኣ? ንበስመ ኣብ ተመስገን ትቕድሞ ማእዲ ኢሉ ማለት እዩ። ምክንያቱ ምስቲ ዕብየቱ ምስቲ ገለ ከዓ ማለት እዩ። እንታይ ካብዚ ንላዕሊ እንታይ ደሊኻ? ራሕባ ስጋብ ኣፋ መሊኣ መፂኣስ ክላእ። ብነብሱ እውን ክመፅእ ከሎ እቲ ራሕባ ድምሱስ እዩ ነይሩ ኢሎምስ ኣቦይ ገሬ ድምሱስ ኣውፂኦምሉ ሳጓ። ገሬ ድምሱስ ትብሎ። ገሬ ድምሱስ እወ። ካብዚኣ እታ ኩነታት ንፅባሒቱ ሽዑ መጥቃዕቲ ይጅመር ማለት እዩ። እዛ ናይ ቀልሃመት ቀልሃመት ዝሓልፋ ዝነበራ ቃፍላይ መጥቃዕቲ ተጀሚሩ። ሕጂ ካባና ብጣዕሚ ገጃፍ ነይራትና ጓል መስርዒ። ኣነ ሕጂ ንዓኣ እየ ከዓ ድሕሉ። ኣቲ ኣነ ንእሽተይ ኮይነሲ ንዓይ ከዓ ምዳቕስታ እያ። ፅገ ሃብተኣብ እያ ትበሃል። ንስነ ጥበባዊ እዮብ ሃብተኣብ ሓፍቱ እያ። እወ ጓል መስርዒ እያ፣ ጀብጀብ እያ፣ ጨጉራን ገለ መሊኣን። ሕጂ ግዝፊ ነይርዋ። ምስኡ ከዓ ኒሕ ከዓ ኣለዋ ከዓ ኣብ ሓይልታት ኣብቲ ምጉያይ ሕጂ ትወድቕ ፃሕ ኢላ ትወድቕ። ከይና ሽዑ ምልስ ኢልና ክልተ ድሓዝካ ሒዝካ ርክብ እዩ እምበር ተመሊስካ ምልዓል ገለ ዝበሃል ከማን ኣለሲ ፍቑድ ኣይኮነን። ስለዚ ክትከይድ ጥራይ ዘለካ ናብታ መጥቃዕቲ ኣቲና ገለ መቸም ከቲርና ካብተን ድሓልፋ ዝነበራ ኣንሶላታትና ዘሎ፣ ሽኮር ዘሎ፣ ዳሕራይ እቲ ዲዝጋ ዝበሎስ መፅዩ ማለት እዩ። ቶክ ተይላሲ። እወ፣ ክትርከብ እያ እንዲ። ምስ ውግእ እዩ ዝርህዎ። እወ። እዚ ኩሉ ስቤዛ ሽዑ ወንጂ ሽኮር ዝበሃል እዚአን ናይ ጎማ ነይሩ፣ ስቃጥላታት ነይሩ፣ ገለ ነይሩ። ሒዝና ወፂና ናለካ ብላዕ ሕጂ ከም ፅጋብኩም ብሉ። ከምዚ ኢና ድበልና ኸዓ። ቶግ እንድሕር መፂኡስ፣ ተኹሲ እንድሕር መፂኡ ሽሻይ ሒዙ እዩ ዝመፅእ። ሕጂ ንብላዕ ኩልና ኢሉ ስቃጥላ ክፍታ ከሎ ሕጂ ከምዚኣ እዩ ዝገብራ ኣብታ ከውሒ። መኽፈቲ ይፅበን እዮም፣ እዚኣ ገይሩ ጣ፣ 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 ጣ ብላ ዶ። ሽዑ እታ ማዓኮራ ፍንቅል ኢላ ትኸይድ። ቦግ ትብሎ ግልብጥ ኣቢሉ ሽዑ። እዛ ንኹላ ሰብ እዩ ድዕድላ። ካብኡ እዚኣ መጥቃዕቲ እዚኣ ድሕሪ ምፍፃምና ዳርጋ ነብሲ ወከፍ ሰብ ከክልተ ኣንሶላ ሒዙ። ፀገም ከዓ ነይሩ ናይ ኣንሶላ። ከክልተ ሰብ፣ ከክልተ ኣንሶላ ሓደ ሰብ ሒዙ። ዘለና ወንጂ ሽኮር ከዓ ኣብ ጁባታትካ መሊእኻ፣ ያላ ተበገስ። ናበይ? ንሩባ ኸይደ። ዓንቀር ፀሊም ማለት እዩ። ሩባ ኸይደ እንድይብ ኣብኡ መን ይፀንሑና? ሓንቲ ሓይሊ ኣባላት ህወሓት ይፀንሑና። ህዝባዊ ወያነ ህዝባዊ ወያነ ሓርነት ትግራይ ይፀንሑና። ከዓ እሳቶም ኣጠምጠም ዝብሉ ኣጉባዝ እዮም። ምሳና ብካልእ ኩርናዕ ይኣትዉ ማለት እዩ። ንሕና ግን እቲ ሓይልና ተኣቱ ኣብ ዓንቀር ፀሊም ሩባ ኸይደ ኣነ ዝበለ ውግእ እካየድ። ኣዝዩ ሓያል ዝኾነ ኩናት እካየድ። ኣብዚ ኩናት እዚ፣ መን ይስዋእ? ተስፉ፣ ምክትል መራሒ መስርዕ ናተይ፣ ካብቶም ዝፈትዎም ዝነበርኩ ማለት እዚ፣ ኣጆኻ፣ መጀመርያ ክትኣቱ ከለኻስ ኣጆኻ የድልየካ እዩ። ምክንያቱ ተኹሲ ቀዳመይቲ ጥይት ስጋብ ትትኮስ፣ ኩሉ ሰብሲ ከምዚ ወዲእታ እዩ ዝበሎ ሓደ ግዜስ፣ ዋ፣ እዚ እንታይ ኮይኑ ከምዚ ኢሉ ሲ ቁሩብ ፈሪሐ ኣለኹ ኣነ ኢሉ። ከምኡ እኳ ኢና ኩልና። ዋላ ኣነ ኣዛዚ እንደ ተቐዳመይቲ ጥይት ስጋብ ትኮስ፣ በቃ ረድረድ ኢና እኮ ንብል፣ ህይወት እንድያ። ደሓን ኣብዚ እንዳ ቁጠባ እንዳ ጽናሕ ኢልዎ። ሕጂ ከምኡ እዩ። ኣብ ቀዳመይቲ ጥይት ክሳብ ሕጂ ካብቶም ዘተባብዑኒ ዝነበሩ፣ ድሕሪ ናቱ መስዋእቲ ሕጂ ኣነ እንታይ ክገብር ኣለኒ? ክቐብጽ ጥራይ ደለኒ። እሞ በረቐን ዮናስን ደሓን ኣብቲኣ ዳሕረወይቲ፣ ብታ ታሕተወይቲ በዚ ከይመጻ፣ እስኻን ዮናስን ኣብ ታሕቲ ሓልዉ ንበሃል ማለት እዩ። ኣብ ታሕቲ በጢልና ከለና ክልቴና፣ ኣብ መንጎና ናይ 130 ቦምባ ይዓልብ። ናይ ከምዚ ኣነን ንስኻን ዘለኻዮ ፍልልይ ነይሩ። ሕጂ ንዕኡ መንፊት ትገብሮ፣ ኣነ ሓንቲ ንጣር ኣይረኽበንን ማለት እዩ። ዋላ ሓንቲ ንጣር ኣይረኽብ። ከምዚ፣ ማይ ሃሪማ ቀርኒ ብዕራይ ትፈሊ ድብሎ፣ ልክዕ ከምኡ። የናስ ብኩሉ ኣካላቱ ይህረም። ከይደ የናስ ደሓን ዲኻ ተበልኮ፣ ኣታ እንታይ ክድሕን ደኣ ይብለኒ ማለት እዩ። ሕጂ ሓኪም ዶክተር ናህና ዝነበረ ነጊረ፣ ክብረኣብ ሃንጋሪ እዩ ዝበሃል ነይሩ። ክብረኣብ ሃንጋሪ፣ ጅግና እዩ፣ ተሰዊኡ እዩ። ደረጃ ትምህርቲ ናቱ ሲቪል ኢንጂነር እዩ። ኣብ ሃንጋሪ ዝተባህለ ዓዲ እዩ ተማሂሩ። ናይቲ ሓይልና ሓኪም ሓይሊ እዩ ነይሩ። መጺኡ ክሕክሞ ፈቲኑ፣ መቸም ኩሉ ነብሱ ማህረምቲ ስለ ዝነበሮ፣ ተሸኪምኩም ኣብጽሕዎ ተባሂልና፣ ተሸኪምናዮ፣ ጎቦ እዩ፣ ንወጽእ፣ ኣብ መገዲ ይስዋኣና ማለት እዩ። ተሰዊኡ ብኡ ቢልና ኸኣ እንታይ ኢና ከነምጽእ? ነታ ሓይሊ ኸኣ፣ እቲ ቅጫ ኸኣ ሒዝናላ ክንመጽእ ኣለና። ምግብና ማለት ተሰንከተ ሒዝና ኸኣ ናብቲ ሓይሊ ክንመጽእ ኣለና። ውግእ ኣየዕረፈን ኣሎ ሕጂ። ሓዊ እዩ ደለዉ። ንወርድ፣ ኣነ ሕጂ መን እዩ ዝረኣየኒ ዘሎ ኣብዚ? ክልቲኦም። የናስ በዚ ቀቢርናዮ። በቲ ኸኣ ሓውሲ ኸኣ ተሰዊኡ። ሕጂ ነዚ ኣሞ ምስ ተሰዋእና ብግቡእ እተን ኖትቡክ ናቱ ገለመለ ዝነበራ ኩለን ኣውፂእና ሒዝና ዝክረ ሰማእታት ጌርና ንዑ ቀቢርናዮ። ኣርባዕተ ሰብ ኢና። ራሻይዳ ዝበሃል፣ በዚ ኣጋጣሚ እዚ ዝክሮ ደሊ ኣብቶም ጀጋኑ እዩ። ናይ ገለ መደበር ፖሊስ ኣዛዚ ኣሎ። እንተ ዞባ ደቡብ እንተ ገለ ኣሎ። እወ። እሱ ነይሩ ሓደ፣ ሃይለ ሚካኤል ዝብልዎ ነይሩ፣ ወዲ ሰገነይቲ እዩ። ሃይለ ሚካኤል ምልክት እዩ ነይሩ ናይ ወዲ መሓመድ። እሱ ኣርባዕተ ሰብ ኮይና ንዑ ነብፅሖ፣ ተን ቅጫ ሒዝና ንመፅእ። ተታሒዝናየን ምስ መጻና ኮፍ ከነብለን ዕረፉ ብለና ወዲ ይስሃቅ። ደሓን ዕረፉ ንስኻትኩም ሓንሳብ ሕጂ ደኺምኩም እንዲኹም ዘለኹም፣ ተኹሲ ኸኣ ይቕጽል እዩ ዘሎ ብቕድሚት። እታ ቦታ ሩባ ከይደ እያ ትበሃል። ተኹሲ ይቕጽል እዩ ዘሎ፣ ዕረፉ ክብለናን በቲ ጎኒ ክመጻን ሓንቲ ኮይኑ። ብጎንኹም? ከምዚኣ ኢልና ቀም ከነብልሲ ብጎንና ከኣ መጻ። ኣታ በዚ እንዴ እንዳ ድመጻ ዘለዋ። ሽዑ ናብኡ ኮይኑ እቲ ውግእ ማለት እዩ። በቲ ዘለኹም። እወ፣ ንዐን በትን በትን ገጭቦም ምስ ሓደግወን ንታሕቲ ወሪደን፣ ሕጂ ንሕና ክንኣቱ ኣለና ማለት እዩ። ንውሽጢ እንዳኣተኹ ከለኹ፣ ሕጂ ኣነ ብማዕዶ ዝነበረ ነጥቢ 14 ዶሽካ ኣብ መንደቕ ሃሪሙ፣ እዚ ከውሒ ሃሪሙ እግረይ ሃርመኒ ማለት እዩ። እግረይ ምስ ሃረመኒ ኣብዚኣ እየ ዝወድቕ ኣነ። ሽዑ ወዲቐ ባዕለይ ከኣ ክኸይድ ከኣ ፈቲነ። ክኸይድ ተፈተንኩ ከኣ ዕጽፍ ትብል ምኻድ ከሊኣትኒ። ሽዑ ገብረ ክርስቶስ መጽእ ማለት እዩ። ኣንጋሪ መጺኡ፣ ዋእ፣ በረቐ ተሃሪምካ? እወ፣ ተሃሪመ ሕጂ። በል ንዓይ ኢሉ ኣብ ሓንቲ ከውሊ ኮይኑ ኩላ ሸፊኑ፣ ቶርኒኬት ገይርለይ። እዚኣ እንታይ ኢኻ ትገብራ ሕጂ? ጽንኩር እንድዩ ዘሎ፣ ክንደየናይ ሰብ ከይመጽእ ሕጂ። ግን ኣነ ቪንዮ ከይድና ክነግሮ እየ ክሰዱልካ ሰብ። እዚኣ ግን እንታይ ትገብራ? ባዕልኻ ዝልቕ እንዳበልካ ሓንሳብ እስር ከኣ ተብላ። ኣዝልቕ ተብላ፣ እስር ተብላ። ድሕሪ ተኣሲራ ጠጠው ኢላ ክስታይ ክትኮን። ኣነ ይርዳእኒ እዩ ዘሎ ሽዑ። ዋላ ሓንቲ ናይ ቶርኒኬት ነገርሲ ኣይፈልጦን እየ። ካብኡ እቲ ውግእ ጽዕጹዕ ይኸውን። ጠዓመ ዝበሃል እቲ መራሒ መስርዕና ከኣ ተሃሪሙ በዚ ሓንቲ ዓይኑ፣ ኪሮስ ሓጎስ ከኣ ተሃሪሙ፣ ክልቲኦም ዲቡ። ሕጂ ኪሮስ ሓጎስ ክወስደኒ ደልዩ። ንሱ ከኣ ኣባል ሓላዊ ሰውራ እዩ ነይሩ። ክልቴና ከኣ ክንምደብ ከለና ከኣ እሱ መድፍዓጂ ብሬን፣ ኣነ ከኣ ተሓጋጋዛይ ናቱ። ተሓጋጋዚ መድፍዓጂ ብሬን ማለት እዩ። መድፍዓጂ ርብጂ እባ። ናይ ርብጅስ ክልቴና ኢና ማለት እዩ። ክወስደኒ ደልዩ፣ ጸልሚቱ እዩ ከኣ ግዜ። ከመይ ገይሩ ክወስደኒ እሞ በይኑ ተዓቐብቲ? ክወስደኒ ይክእልኒ። እሞ እንታይ ደኣ ክገብር እየ በረቐ ብለኒ። ዋላ እንታይ ክትገብር ደኣ፣ ተሃሪምካ እንዲኻ ዘለኻ። ኪድ ጥራይ እስኻ ብሎ። በብቁሩብ ሽዑ ብታ ዝነበርኩዋ ማለት እዩ። ቁሩብ ይኸይድ። መሊሰ ይምለስ። ሓሶት ኣይኮነን። ሓቂ ምዝራብ ሓይሽ ማለት እዩ። ኣደይ ተራእያትኒ ማለት እዩ። ይኸይድ ማለት እዩ። ኪድ ይብል እሞ ምልስ ከኣ ብል። ኪድ ይብል እሞ ምልስ ከኣ ብል። ኣታ ኣለኹ ድየ? ጅው ጅው ከኣ ሰምዕ ከኣ። በቲ ከባቢ ዘለኹዎ ከኣ ነትኮስ። ግን ዋላ ተተኩሱ ንዓይ ኣይንታየይን እዩ ሽዑ ማለት እዩ። እቲ ዝኽወን ኮንካ ኢኻ። መጺኣ እታ መስዋእቲ ትበሃል ወይ እታ ሞት ትበሃል ሲ መጺኣ ዋላ ሓንቲ እዩ። ሕጂ ቁሩብ ትንፋስ ርኽብ ምስ ኣበልኩ፣ ምስ ኢሉ ጽምጽም ኢሉ፣ ተኹሲ የለ፣ ገለ የለ፣ ሽዑ ገለ ድምጺ ሰሚዐስ፣ ያሰጋል ኢለ ይጽውዕ ማለት እዩ። በረቐ ዲኻ ብለኒ ከኣ እሱ። ኢላ ጅግና በዓልቲ ቤቱ ፓራላይዝ ኮይና ዊልቸር ጌራ ትኸይድ። በቕሊ ገዳም በሃል በዓልቲ ቤቱ። እሱ ይሰምዓኒ ማለት እዩ። ኣርባዕተ ሰባት መጹኒ ሽዑ። ኣነ ከኣ እንዳፈሓኩ እንዳፈሓኩ ንታሕቲ ይወርድ። በዓል ተወልደ ዝበልኩኻ ሃይለ ሚካኤል፣ ሃለቃ መብራህቶም ዝበሃል ነይሩ። ግርማይ ሓጺር ዝበሃል ካብ ቤት ትምህርቲ ሰውራ ዝመጻና 84፣ እዚኦም ኣርባዕተ እዮም መጺኦም ሽዑ ተሸኪሞም ኣብታ እንዳ ወዲ መሓመድ የብጽሑኒ ማለት እዩ። ወዲ መሓመድ ሕጂ እንታይ ይብለኒ፣ ኦ በረቀ ወደይ፣ ሕጂ ክራር እንዳወቃዕኪ ነዛ ዓለም ክትባልዕያ ኢኪ። ሕጂ እዚ ኣንሶላ ክልቲኡ ሃብዎ ኣንሶላ ሓድሽ ሃብዎ። ሕጂ ታሪሙ ይከይድ እዩ ዘሎ። ሰዱ ኣጆኮ በረቀ ወደይ፣ ካብ ባሬላ ካይተውርድዎ ሓንጊርኩም ከይትወስድዎ። ቲክ ኣቢልኩም ኣብቲ ሕክምና ተብጽሕዎ ኢሎም ተሸኪሞም ሽዑ ካብቲ ሓይለይ ተፋንየ ማለት እዩ ይኸይድ። ተሸኪሞም ኣብቲ ሕክምና ዓንቀር ጸሊም ኣብኣ የጽንሑኒ። ኣብኣ ሽዑ ኩሎም ውግኣት ተላዒሎም። ሕጂ ኣነ ጥራይ ተሪፈ። ሕጂ መን መጽእ? ሓደ ሃብቱ። ኣነ ኣይፈልጦን እየ። ሃብቱ ሸቃ ከኣ መጽእ። ኣታ ኣብዚ መን ኣሎ ናይ እንዳ ብርጌድ 77? መን ኣሎ ብል። ኣነ ኣለኹ ብሎ። ንስኻ ጥራይ በይንኻ ኢኻ ተሪፍካ ዘለኻ፣ ንስኻ ኣለኻ ኣብዚ? እወ፣ ኣነ መን ትበሃል? ኣነ በረቐ እበሃል። ብርጌድ 77 እንዳ ሓደ፣ ወጠሎን ሓደ። ሕጂ ከመይ ኣሎ እቲ ኩነታት ኢሉኒ። ኩነታት ደኣ ተወዲኡ። ካብ ዋላ ሓንቲ የለን። ደርጊ ተሳዒሩ እዩ፣ ዋላ ሓንቲ የለን። ሕጂ ኩነታት እቲ ኣሃዱና ከማን ሕጂ የዕሪፉ እዩ ዘሎ ይብሎ ማለት እዩ። ሕጂ ዋላ ሸቃ ክዝክራ ከሎ ሕጂ ሽዑ እዩ ኣበሲርኒ በረቐ ድብል፣ ሽዑ ንዓይ ኣልዒሉ በይኑ ማለት እዩ ሓዚሉ ኣብቲ ሕክምና እንዳቦጦሎኒ ኣብፂሒኒ። ደርማስ ዝበሃል ፀኒሑ ሽዑ ደርማስ። ደርማስ ነርስ። ደርማስ ሽዑ ሕክምና እዘን ጨርቀይ ቆራሪፁ ቶርኒኬት ኣልዩ ጋንግሪን ከይትኸውን መራፍእ ወጊኡ ናብ እቶም ማእከላይ ሕክምና ዝቕበሉ ንዓንቀር ጸሊም ታሕቲ ናብ ጎልጎል ናብኡ ኣውሪዶምኒ። ኣይርድኣኒ ሽዑ ብምንታይ ኣውሪዱ፣ ብሰብ ድየ ወሪደ ብክስታይሲ ኣይዝክሮን፣ ግን ኣብቲ ሕክምና ምስ በጻሕኩስ ይርድኣኒ። ክንደይ ዕድሜኻ ኢሉኒ፣ 19 ፈረቓን ኢለዮ። እቲ ሓኪም ዝሕክምኒ ነበረ ማለት እዩ። ካብኣ እዚኣ ተሃሪመ ሽዑ ንዓራርብ እኸይድ። ሕጂ በረቐ፣ ከምኡ እየ ኣነስ ብዙሕ ግዜ እንዴ ከም ዛንታ ዘምጻ፣ እዛ ናይ በረቐን ሓንሳብን ንንሓዋሩን ኣካይድኡ ከይተረፈት በታ ንብርቲ ኣካይዳ ከይከደ እቲ ግዜ ዕድመ እንተወዲኡ። እንታይ እያ እታ ማህረምቲ? እንታይ እያ? ዓንካሪት ድያ? ጥይት ዶሽካ እዩ። ገጅፍ ጥይት እዩ። ክሳብ ከምዚኣ። ሕጂ 14.5 ዝበሃል እንድዩ። ዳርጋ ዶሽካ እዩ። ሕጂ ካባና ስግር ዝነበረ ታባ እዩ ነይሩ። ልክዕ ኣብታ ዓንካሪተይ ብሙሉእ ሃሪምኒ ነይሩ ተዝኾን እኳ እታ እግረይ ምኸደት ነይራ። ሙሉእ ብሙሉእ ኣይኮነን ሃሪምኒ። ከውሒ ገጭቡ ምስ ሃረመኒ ግን ኣንጢርኒ እዩ። ምስቲ ዝነበሮ ሓይሊ ማለት እዩ። ሕጂ ዕጽፍ እያ ኢላ ከለኻ። ሕጂ እታ ዓንካሪት ከይዳ። እታ ዓሮርሲ የላን። እታ ዓረር እያ ዘየላ። የላን፣ የላን። ደም ከኣኒ፣ እዚ ክብለካ ኣይክእልን እየ ማለተይሲ፣ ደመይ ከይዱ እዩ። ጸንቂቐ ዳርጋ ናብ ጻዕዳ ቁማል ተቐይረ። ማለተይሲ፣ ብኣነ ዝፈልጦ ማለተይሲ፣ ኣብ ፌንት ምእታው፣ ምምላስ፣ ኣዝያ ከባድ፣ ከባድ እያ ነይራ። ምስኡ ኸዓ ናይ ዓጽሚ ማህረምቲ ስለ ዝነበሮ፣ እዚ ቃንዛ፣ ብርቱዕ ቃንዛ፣ ኣዝዩ ሓያል ዝኾነ ቃንዛ እዩ ገይሩለይ። ብርቱዕ ቃንዛ እዩ ነይሩኒ። ሕጂ እቲ ክኸይድ ክመጽእ ከለኹ ሕጂ እንታይ ሓደ እቶም ምሳይ ዝነበሩ ብጾተይ፣ ዳሕራይ ከዓሲ እቲ ንዓለም ምፍናው ዝገብሮ ሰብሲ ከምኡ እዩ ማለት እዩ ኢኻ ትብል። ኣብ መወዳእታ ደቂ ሰባትሲ ንዓለም ገዲፍና ክንፋነዋ ከለናሲ ኣብ በይንናስ ከምኡ ኢና ንብል ማለት እዩ። ሳያታ ማለት እዩ። ሕጂ ኣነስ ፈሊጠያ ማለት እዩ። ኣብታ ሰዓት እያ። ምክንያቱስ ፈቲነያ። ኣዝዩ ደም ከይድኒ፣ ሕጂ ይኸይድ ዶ ይምለስ። ሕጂ ኣብ ብዙሕ ተዘክሮታት ክኣቱ ከለኹ ዳሕራይ መን መሲልካ ቅጅል ትብለኒ፣ ከምዚ ሕልሚ ኮይኑ እንዲ ከዓ ዝረኣየኒ፣ ኣደይ ከዓ ትረኣየኒ። ዋይ፣ እወ መስዋእቲ እንዲ እዚኦም ምሳይ ዝነበሩ እኮ ሓሊፎም፣ ኣነ ከዓስ ዋይ፣ ኣደይ ከይረኣየትንስ ክስዋእ እየ ማለት እዩ። እዚ ኣነ ከዓ ሓደ ስለ ዝኾንኩ ነደይ ማለት እዩ። እዚ ዋይ ኣሎ ትብል ትኸውን ከዓ እንታይ ይብል እሞ ኣብ መንጎ ከዓ ይኸይድ ይመጽኻ። ዋ፣ ኣታ ዝርአ ነገር ኣሎ ማለት እዩ። ከዓ ይብል ከዓ መሊሰ ከዓ ማለት እዩ። ግን ኣኪድ ነታ ንምኻድ ግን ከምዚ 99 ሚእታዊ ሲ ሂበያ እየ። ምክንያቱስ ደም ብብዝሒ እቲ እግረይ ነበረ ደምሲ ዛሪ እዩ። ዋላ ተጀኒኑ ከሎ ሲ ፈንጢሱ እዩ ዝወፅእ ነይሩ። ሕጂ እቲ ኣርተር ድዩ ረኺቡ ኮይኑ ዋላ እንታይ ድዩ ሲ ኣዝዩ ከቢድ ቃንዛን ገለን እዩ ነይሩኒ። ሽዑ ግን እቲ ኣብ ሃለፍታ ምስ ኣተኹ ግን እቲ ቃንዛ እውን የለን፣ ጠፊኡ። ይኸይድ ይምለስ፣ ይኸይድ ይምለስ። ኣብኡ ግን ከም ዝብለካ እዛ ድምፂ መፅያ ኣውፂኦምኒ። ተጋዳላይ ሰው እቶም ዘውፅኻ ሕጂ ሓደ የለን ኸውን። ሓደ ኣሎ። ተወልደ ዝበሃል ራሻይዳ ዝብለካ ዘለኹ ኣሎ። ኣብዚኣ ካልኣይ መደበር ኣዛዚ ከሎ ተራኺብና ቅድሚ ነዊሕ ዓመታት። ሕጂ ተቐይሩስ በዚ ዞባ ደቡብ ኣሎ ኢሎምኒ ነይሮም። ይሓተሉ እየ። ሓላፊ መደበር እዩ። ይቀያየሩ ካብ ቦታ ናብ ቦታ ፖሊስ ስለ ዝቀያየሩ። እምበር ክረኽቦ ከለኹ ይብለካ ኣለኹ ሲ ብኣኽብሮት እየ ጥምቶ። ምክንያቱ ሲ እታ መዓልቲ እቲኣ ሲ ክርስዓ ኣይክእልን እየ። ካብቶም ዘውፅኒ እቶም ሰለስተ ግን የለውን። ሃይለ ሚካኤል የለን። እቲ ሓደ ሃይለ ሃለቃ ኢልና ንፅውዖ ሳጉ የለን። እዚ ግርማይ ድበልኩኻ ካብ ቤት ትምህርቲ ሰውራ 84 ዝባ ሽዑ ሻድሻይ ወራር ዝኸተቱ ነይሮም። ካብ ቤት ትምህርቲ ሰውራ ዝመፁና ንኣሽቱ እዮም። ንግርማይ ሓፂር ኢና ንብሎ፣ በዓል ንሱ፣ እዚኦም ሰለስተ ሰባት እዚኦም ተሰዊኦም። እዚ እዩ እቲ ሓቂ፣ እዚ እዩ ኸዓ እቲ ሰነድ፣ እቲ መዝገብ ምግንጻል ምውካስን ጥራይ ዘድልዮ። በረቐ፣ እዚ ፈተነ እዚ ክፍተን ከሎ ገና ወዲ 19፣ ናይ ኣቦን ናይ ኣደን ሓልዮትን ናብያን ዘድልዮ። እታ ፈተነ ናይ ገድልን ገደልን ግን በጺሕዋ። ልክዕ ከምዛ ዝብላ ዘሎ ንነፍሲ ወከፍ ተጋዳላይ ኣብ ዝሃለወ ይሃልዩ ይከታተለኒ ኣሎ። ነገር ክጽንክር ከሎ፣ ምድረ ሰማይ ከም ኣፍ ዕቁ ክትጸብብ እንኮላ፣ ኣዲኡ ዘይዝክር ኣይክህሉን እዩ። ምኽንያቱ ጥዕምቲ መዓልቲ፣ ጥዕምቲ ሰዓት፣ ጥዕምቲ ለይቲ የላን። ኩላ ናይ ፈተነ እያ። ናጽነት ክትመጽእ ኢሉ ክምነ ከሎ ተጋዳላይ ልዕሊ ኩሉ ኣዲኡ ክትዕልለላ፣ ኣዲኡ ከተርክበላ፣ ደጊሙ ነዲኡ ክሪኣ ዘይምነ ኣይነበረን። ስለዚ ፍታ ወጣሪትን ፈታኒትን ግዜ እታ ደጊማ ዘይትርከብ ኣዲኡ እሞ ኸዓ ሓደ ንዓኣ ኸዓ በረቐ። ናይ ተፈጥሮና ነገር፣ ናይ ጉዕዞና ነገር፣ እሱን ምረቱን ትዝክሮ ዶ ተልናስ ካልእ እውን ክንበጽሕ ኢና። ንኸይድ እስከ ወዲ ገብረሂወት። ቅድሚኡ ሕጂ እዚ፣ ቅድሚኡ እዚ፣ ገሊኡ ዘገርመካ ነገር ኣሎ። ውፃእ መዓት ትብሎ። ሓንቲ ሰብሲ፣ ጓል ጋንታና ኣይኮነትን። ኣብ ካልእ ጋንታ እያ ነይራ። ሕጂ እኳ ይቕሬታ ሽማይ ሓዝኳን ግን በርሕዶ እንድያ ትፍለጥ። ኣርሕዶ ኢና ንብላ። ሕጂ ኣርሕዶ ኣዝልቑ ተባሂልና ንፋርኔሎ ሲ ታባረራሕ ግደፍዎ ኣዝልቑ ምስ ተባሃልና ንወርድ ነርና። ሕጂ ሸፋሕ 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 ድብል ድምፂ ነይሩ። ሕጂ፣ ፍቕረ ዝበሃል ነይሩ። ወደቦይ ሃይለ ካብቶም ካብ ሓላዊ ሰውራ ምሳና ድኸተቱ እዩ። ሕጂ ፍቕረ፣ እንታይ ይብሎ ንባህረ፣ ባህረ ንጥዓሞ እዩ ዝበሃል እቲ መራሕ መስርዕ። ሕጂ ኣብሩኹ ተባሂልና ኮይና። ሕጂ እሱ ሸፋሕ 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 ኣብቲ እግሪ ናይ ፋርኔሎ ኸ ሑፃ እዩ ትሩባ ከዓ። ሕጂ እቲ ሸፋሕ ሸፋሕ ከዓ ኣብ ርሑቕ እዩ ዝስማዕ። ሕጂ እንታይ ኢልዎ መሲልካ? ብጻይ ኣብሩኹ ተባሂሉ ኣሎ ባ ተጨላሊፍካ ከይትውዳእ ኢልዎ። ተጨላሊፍካስ ከይትውዳእ፣ ምክንያቱ እዚ ኣብሩኹ ተባሂሉ እዩ ድሮ ማለት እዩ። ኣብኣ ብፅሒልና ኣብሩኹ ተባሂልናስ 2 ሰዓት መፂናስ ያላ ተመለሱ ተባሂሉ። እዚኣስ እንካ። እዚኣ እዩ እዚ ሕጂ። ተመለሱ ምስ ተባሃለ ክትምለስ ይደለካ፣ ከምዚ ክስታይ የለን። ኖርማል እዩ። ተመለሱ ተባሂልና ንምለስ፣ ኣብታ ድፋዕና ክንኣቱ ወጋሕታ ሕጂ፣ በዓል መን ኣለዉ? በዓል እዚ ወዲ ኣስመላሽ፣ ኣብርሃም ኣስመላሽ ዝበሃል መራሒ ጋንታ እዩ፣ ኮሚሽነር እዩ። በዓል ያሰጋል ዘለዎ ገለ እዩ። ሕጂ ምእታዊ እዩ። ኣብቲ ዝነበርናዮ ቦታ ክንምለስ ኢና ተባሂሉ መግለፂ ተገይርልና ማለት እዩ። ክንኣቱ ከለና ሕጂ ግብዲ በለ ጸልማት እዩ፣ ተሓዋወስ ኮይኑ። ቅድሜና ኣትያ ዝነበረት ጋንታ ሕጂ እዛ ኣርሕዶ ድብለካ ንሓደ ጦር ሰራዊት ኣቦይ ማይ በለ፣ ኣቦይ ማይ በለ ድበሃል ወዲ መስርሖም ነይሩ። ዓብዪ ብዕድመ ኣብቲ ግዜ እቲ ዓብ ሰብኣይ ንብሎስ ክንዳና ኸውን ሕጂ ማለት እዩ። ሕጂ ኣቦይ ማይ በለ፣ ኣቦይ ማይ በለ ኢላስ ብርእሱ ትሕዞ። ሕጂ ትግርኛ እዩ ዝሰምዕ ዘሎ። ኣብኡ ከሎ ዕምር ኣቢሉ መንፊት ገብራ ከብዳ ትወድቕ ንሳ ማለት እዩ። ተኹሲ ምስ ተሰምዐ ሽዑ ህጁም ይኸውን፣ ጸላኢ ሃዲሙ ኸይድ። ሕጂ ንቦታና ክንምልሶ ንኸና እምበኣር በረቐን ሃብተኣብ። ሕጂ መምህር ናይ ሂስትሪ ኣሎ ኣብ ቤት ትምህርቲ ቀይሕ ባሕሪ። ኣብቲ ግዜ እቲ ቀሺ ዕቋር ኢልና ኢና ንፅውዖ ነርና ሳጉኡ። በዚ ኣጋጣሚ እዚ ከዓ ሰላምታ ኣብፅሓዮ ተማሂሩ ብድሕሪኡስ መምህር ናይ ሂስትሪ ኮይኑስ ኣብ ቤት ትምህርቲ ቀይሕ ባሕሪ ኣሎ። መምህር ሃብተኣብ። ክልቴና እንታይ ንበሃል መሲልካ? እምበኣር ነዚኣ ክልቴኹም ኣብፅሕዋ ንሕክምና። ሕጂ ካልኦት ሰባት ስለ ዘይንውስኸኩም ንገበርኩም ጌርኩም ኣብፅሑ። ሕጂ ማረምታ ከዓ ከብዳ እዩ። ክትወስዳ ዘለካ ከዓ ባሬላ ጌርካ እዩ። ሕጂ ምሳ ዝነበረት እዋን ሽዑ ከዓ ንሕና ተሰሓሒብና ኢና ደይብናዮ እምበር መደየቢ ከማን የብሉን። ኣኻውሕ እዩ። እሞ ኣታ ቀሺ ጴጥሮስ፣ ይቕሬታ፣ ቀሺ ጴጥሮስ ክብል እየ። ኣታ ቀሺ ጴጥሮስ እንታይ ደኣ ንግበር? ዋእ፣ ብክስታይ ጌርና ነውርዳ ልሕፂ። ብዙ ሕጂ ገጠር ዕባይ ስለ ዝኾነ ይፈልጦ እዩ። ልሕፂ ካብቲ ሳንጃ ገይሩ ልሒፁ ልሒፁ ነተን ልሕፂ ውፅኡ ኣሲርናያ ማለት እዩ። ኣሲርና ክልቴና ጉብዝና ከኣ ኣሎ ማለት እዩ። ሓይሊ ኣለና፣ ሽዑ እቲ ውዑይ ሓይሊ ማለት እዩ። ክልቴና ጠልጠል ኣቢልና ማለት እዩ፣ ብክልቲኡ ንታሕቲ ውሪድና። ቀስ ጌርና ታሕቲ ውሪድና፣ ኣውሪድና ንሕክምና ኣብፂሕና። እዛ ሰብ እዚኣ ሕክምና ምስ በፅሐት፣ ደቂ ኣንስትዮና ስጋብ ክንደይ ጀጋኑ ምዃነን እሞ ርአ። እዚኣ እዚ ድቂ ሓቢኣ ፀኒሓ። ድቂ ፀኒሕዋ ኣብ ከብዳ። ከይዳ ነፍሰ ጾር ኢኺ ትበሃል። ሕክምና ምስ ገበረት ማለት እዩ። ቆልዓ ትወልድ። ወሊዳስ እታ ጓላ ሽዑ ኣብዚ ቆልዓ ወሊዳ፣ እታ ጓላ ከማን፣ እታ ቆልዓ ረእዮ፣ እቲ ሰብ ደሓን ክብሎ ከሎ ሲ ካብ ናህና ዝገድድ ከኣ እዚ ነይሩ ማለት እየ። ጠያይት ኣብ ደሙን ኣብ ከብዳ ኣትይዋስ እቲ ህፃን እውን ተሳሒቱ። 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 እታ ቆልዓስ ተሳሒታስ ዕምባባ ትመስል ቆልዓ ተወሊዳስ ዓብያስ ቆልዑ ወሊዳ ኣላ ኣብዛ ዓዲ። ሕጂ በዚ ኣጋጣሚ እዚ ጅግንነት ናይ ከምዚአን ሰባት ከኣ ክርሳዕ ዘይብሉ ክንደይ ደቂ ኣንስትዮና ሲ ሓሊፈን ኣለዋ ማለት እኮ እዩ። ከከይ ነገራ፣ ከከይ ነገራ ሲ ተሰውኣ ኣለዋ ምእንቲ ከይምለሳ ናብኡ ማለት እዩ። ይህ ከም ዝበልካዮ ከኣ ደይርስዑ እቶም ዓንተወይ ዝበልኩኻ ምሳይ ዝነበሩ የናስ ኢልካ፣ ሕጂ ብዙሕ ኣይትተሓተትን ኢኻ። ኣበይ ገዛውትኻ፣ ኣበይ ገለ ገለ ሲ ኣይትበሃልን ኢኻ። ግን እዚ ኪሮስ ሓጎስ በዚ ከባቢ ሓድሽ ዓዲ ኮይኑ ይስምዓኒ። እቲ ሕጂ ብዙሕ ደልየ ስድራ ናቶም ክረክብ ኣይረኸብኩን። ማለትሲ ድሓተካ ኣጋጣሚ ከኣ እንዳ 77 ነርካ ወይ እንዳ 85 ክሶ ድበሃል ዝብለካ ከኣ ትረክብ ከለኻ፣ እዚ ኣጋጣሚ እቶም ገዛስ ትረኽቦም ከማን ትኸይድ ኖ ትዕልም። ምኽንያቱ እዚኣቶም ጀጋኑ እዚኦም ሲ ዘይርከቡ ጀጋኑ ኣብቲ ግዜ እቲ እብለካ ኣለኹ ሲ ብዘይ ዕረፍቲ ሻድሻይ ወራር ንኽፈሽል። ኣነ ዕለት 8 ወርሒ 4 ዕለት 8 ዝተሃረምኩ ዕለት 14 ድምፂ ሓፋሽ ሻድሻይ ወራር ሙሉእ ብሙሉእ ፈሺሉ ኢላ ተዛሪባ። ሕጂ በዓል ሊዝጋ፣ ሊዝጋስ ካብቶም ሽዑ ብድሕረይ ታሪኽ ዝገበሩ እዩ። ሓንቲ ተሸግሮም ቦታ ነይራ መተሓላለፊ ሲ ኣነ ክኸዳ ኢሉ ምስ ካልኣዩ ወላሞ ዝበሃል ሳጉ እሱ ኸዓ ምሳና ኣብ ሓላፊ ሰውራ ዝኸተተ እዩ። ክልቲኦም ከይዶም ቀስ ኢሎም ኣትዮም ዳሕራይ እዮም ዝነግሩኒ ካልኦት ሰባት ዲዝጋ ዝገበሮ ኢሎም። ነታ ኣብኡ ትሕሉ ዝነበረት ወታደር ምስ ብረታ ዳርጋ ማለት ሲ ከምዚ ኢልካ ንታሕቲ ምስ ረኣኻ ሲ ኔው እዩ መወዳእታ የብሉን። ቦዚፎማ እንዳበለት ማለት እዩ። እታ ቦታ ግን ንሶም ስለ ዝሓለፍዋ እቲ ናይ ዶሽካ ንዓይ ድሃረመኒ ተቆጻጺሮሞ እቲ ቦታ ማለት እዩ። ኣነ ኸዓ ብኡ መሰረት ሲ ናጽነት ረኺበ። ተሃራሚየይ ዝነበረስ ተሃሪሙ ማለት እዩ። ኣብኣ ሕነ ይፈድየምለይ ከዓ ማለት እዩ። ሕጂ በዓል ዲዝጋ ዝክሮም ከለኻ ከምኣቶም ዓይነት ኣታ ዲዝጋ እንታይ እዩ ድመስል? ኣታ እዚ ሰለፍካ ኢኻ ዳንጋኻ ሓሙኽሽቲ ትመስል ኢኻ ገለ መለ ገለ ደብሎ ሰብኣይ ኣድጊ ኣብ ሓሙኽሽቲ ደንገርገረ ክመስል ኣለዎ። እንታይ ብሪቕሪቕ ዝበለ ዳንጋ ደይብርሃካ ገለ መለ ከምኡ ዓይነት ዝብሉ ሰባት እዮም ነይሮም። እቶም ኣነ ብዙሕ ግዜ ኣብ ከምዚ ኣጋጣሚ ይብል እየ፣ ነቲ ናጽነት ከቃላጥፉ ዝተወልዱ እዮም እቶም ናይ ሽዑ ወለዶ። እታ ሃገር፣ እቲ ህዝቢ ነጻ ንኽወጽእ ተባሂሉ ዝተፈጥሩ ወይ ነቲ ጉዕዞ ናጽነት ከቃላጥፉ ዝተፈጥሩ ፍሉያት ብኹሉ መዐቀኒ እዮም። ብጥሜት ኣይጸዓዱ፣ ብሓይሊ ጸላኢ ኣይጉነጹ፣ ድኻም ዝበሃል ነገር የለ። ሕጂ ናይ ብሓቂ እሱ እዩ ከዓ እቲ ጽቡቕ ትባህ ዝብለካ እውን ኣስማቶምን ባህርያቶምን እንዳተዘከሩ ክኸዱ ወትሩ ክዝከሩ ኣዝዩ ደስ ዝብል። ሕጂ በረቐ ሓደ ካብቲ ጽቡቕ ነገርካ ኣስማት ከይተረፈ ይረሳዕኻዮን። ሕጂ ካብዞም ብምሉኦም ሽዑ ከቲቶም እዚ ኩሉ ዓጠም ዓጠም ዝብል ጎበዝ ዕቑር ሓይሊ ናይ ህዝባዊ ግንባር ዝጸንሐ ነታ ጸልማት እዋን ናይ ህላውነት ሕቶ ሻድሻይ ወራር እዩ ከቲቱ። ሕጂ ካብዚ እቲ ሓደ ርብዒ የለን። እቲ ሓደ ርብዒ እውን እንተሃልዩ፣ ሕጂ ገሊኦም ተጋደልቲ ናይ ምዝካር ተኽእሎኦም ኣዝዩ እንድዩ ጽቡቕ ባህ እዩ ዝብለካ። ቀጻሊ ክዝከሩ ከኣ ትደልዮም። ልክዕ ከምዚ ብህይወቶም ዘለዉ ኮይኑ እዩ ዝስምዓካ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክምንዝዓኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሕጂ ብሪቆ፣ ከምኡ እዩ ብገድሊ ክሳብ ዝከኣለካ ትጎይ፣ ካብኡ ንኔው ግን ከመይ ክትቅጽል ትኽእል? ለይትን መዓልትን እቲ ዝግበር፣ እቲ ዝከኣሎም ምስ ገበሩ ክኸውን ኣይክእልን እዩ፣ ካብዚኣ ንላዕሊ ኣብ ሓይልታት ክኸይድ ኣይክእልን እዩ ዝብሉ ሓካይም ኣለዉ። ከመይ ሕክምና ከመይ ተኸታቲልካ? ኣብ መወዳእታኸ ንናበይ ክኸውን እቲ ጉዕዞ? እቲ ናይ ወዲ 19 ዓመት ጉብዝናን ምዝላልን የለን። ኣብቂዑ እዩ። ከመይ ተሓኪምካ? እንታይ ተስፋ ስኢኖምላ እዮም? ንናበይከ? እወ። ሽዑ ዓራርብ ምስ ሕክምና ምስ በጻሕና ማለት እዩ። እታ ማኪና ኩሉ ግዜ እታ ካብ ዓንከር ጸሊም ዝወሰዳና ኣይነትረን ድያ? ሕጂ ሑጻ እዩ። ሕጂ ኣነ ብርቱዕ ቃንዛ እዩ ነይሩኒ። ናይ ዓጽሚ መስበርቲ ስለ ዝኾነ ቃንዛ ነይሩኒ። እንዳተቆንዘኹ እየ ኣትየ ስጋብ ዓራርብ ኣየቋረጽኩን። ምስ ኣተና ኣብ ዓራርብ ግን እታ እዚ ተጋዳላይ እኮ ጓዕ ማለት እዚ ክራር ዝፍትንሲ ኣብታ ዝነበርናያ ቴንዳስ ኣይነበረን። ኣነ እንዳ 11 ትበሃል ቴንዳ እንደ ነይረ። ሕጂ ኣታ ክራር ዝኽእል ደሎ ሓደ ኣብዚ ገለመለ ብሉ በዓል ሃዋዝ ዝበሃሉ ነይሮም። እዚ ወዲ ኣርባዕተ ሕጂ ሓላፊ ኢሚግሬሽን ዘሎ ወዲ ኣርባዕተ መዳቕስተይ ነይሩ። ውጉእ ከሎ። ውጉእ ከሎ ማለት እዩ። እግሩ ምስ ተሃርመ። ሕጂ ንሕና ክራር ደኣ ኣነ ሃርም የብሎም ማለት እዩ። ግን ቃንዛ ክጻወር ኣይክእልን። ሕጂ ጅምር ኣብላ እሞ ቃንዛ ከኣ ትጅምር። መጺኦም ከኣ ይድግፉለይ ምእንቲ ክቕጽል እኮ እዩ። ደሓን ንሕና ከምዚ ኣቢልና ቅርብ ኣቢልና ክንሕዛ ኢና። ክንደይ ኖ ኖ ክትንቀሳቐስ ኮላ እሞ ትቐንዝወኒ ደላ እየ ዝብል ከኣ ኣነ። በርከ ቃንዛ ኣለኒ ሽዑ ካብታ ኬር ከኣ ይልሙኑለይ ማለት እዩ። ከምዚ ክስታይ እንድዩ ሓለፋ እንድዩ በርሶ ኢልካ ፈውሲ ቃንዛ ይወሃብኒ። ቃንዛ እንድዩ ተቆንዝዩ የዘናግዓና ስለ ዘሎ ስኬር ከኒን ኣብ ኣፍየ ናይ ቃንዛ ገለ ናይ ቃንዛ ከኣ ይውሕጥ። ግን ናይ ቃንዛ ዝጻወሮ ማህረምቲ ኣይኮነን ነይሩ እቲ ዝተሃረምኩ። ዓጽሚ እንድዩ። እታ ማህረምቲ እታ ቦታ ሲ ኣዝያ ግና እያ ማለት ሲ እቶም ተቆርጹ ኣእጋሮም ደቂሶም ክሓድሩ ከለዉ ሲ ኣነ ቃንዛ ኣለኒ። ብርቱዕ ቃንዛ። ሕጂ ክራር የጻወት ይድግፉለይ፣ ክራር የጻወት ይድግፉለይ፣ ይገድፋ ከምኡ እንዳበልኩ። ሕጂ እንታይ ጀሚረ? እምበኣር ጽባሕ OR ክትኣቱ ኢኻ ምስ ተባሃልኩ፣ ማለት ካብዚ ታሕጓስ ይጅምር ማለት እዩ። OR እቱ ምስ በልኩ፣ መን እዩ ሕጂ? ዶክተር ወልድሽ እዩ። ስዉእ ዶክተር ወልድሽ። ስዉእ ዶክተር ወልድሽ፣ ዋ። ግና ሕጂ ይረኣየኒ ብለካ፣ ኣብ ልዕሊ ውግኣት ዝነበሮ ኣረኣእያ። ማለት ካብ ሓኪም ናብ ሓኪም ይፈላለ እንዲ፣ ግን ደቂ ሰባት እንዲና፣ ማለት ኩልና ሓደ ክንከውን ኣይንኽእልና። ግን ኣብ ልዕሊ ውግኣት ዘለዎ ርህራሄ ክብለካ ዘለኹ ሲ፣ ንበይኑ ዓይነት እዩ። OR ኣቱ፣ OR ምስ ኣተኹ ንመጀመርያ ግዜ እየ ዝርእዮ ዘለኹ። ስፓይናል ኮርድ ተወጊኤ ዓንዲ ሕቖይ ደቀስኩ። ሕጂ እቲ ዓመት ሙሉእ ዝነበረ ቃንዛ ሕጂ እታ መርፍእ ምስ ተዋጋእኹ ኣብ ዓንዲ ሕቖይ ንመጀመርያ ግዜ ዕረፍቲ ዝረክብ ዘለኹ። ቃንዛ ጠፊኡ። ካብዚ ንላዕሊ ቀባሕባሕ እየ ዝብል ዘለኹ። እዚ ካብዚ ንታሕቲ እዩ ደንዚዙ። ኦፕሬሽን ገይሩለይ ወዲእኻ ተባሂለ ዳርጋ ቀስ ገይሩ እዩ ግዜ ወሲዱ፣ ሓደ ሰዓትን ገለን ይኸውን ማለት እዩ። ግዜ ወሲዱ ብጥንቃቐ እዩ ከም ዝርድኣኒ ኣውፂለይ፣ ሳም ሰውፃለይ ሲ ዕረፍቲ ዘፍ ኢለ ማለት እዩ። ሽዑ ኣብታ ቦታ እዩ መሊሶምኒ። ንፅባሒቱ ቃንዛ ዝበሃል ጠፊኡ፣ ጀሶ ተገይሩለይ። ጀሶ ምስ ተገብረለይ ክትስእ ጀሚረ ማለት እዩ። ምርኩስ ገይረ ሲ ናብቶም ሓደ ቴንዳ ኸይድ፣ ተመሊሰ ናብቲ ሓደ ቴንዳ ከይድ፣ ሓንቲ ምርኩስ ናይ ቱሽቱሽን ሓንቲ ከዓ በትሪ ጥውይ ዝበለት ረኺበስ ብክልቲአን። ርከብ ምርኩስ ክትረክብ ሽዑ ኣሸጋሪ፣ ቀዳምነት ዝበሃል ኣሎ። ምርኩስ ቀዳምነት ነቶም ቆራፃት እዩ ዝወሃብ። ግን ኣነ ብፃዕረ ሓንቲ ዕንጨቲ ረኺበ፣ ሓንቲ ከዓ በዚኣ ረኺበ፣ በቃ ናብቲ ኸይድ፣ ናብቲ ኸይድ ውዕሎ። በዚኣ ሽዑ ካብ ሕክምና ዓራርብ ድሕሪ ዓመት ማለት እዩ። ዓመት ሙሉእ ገይረ ኣብ ሕክምና ዓራርብ። ካብኡ ኣብቲ 2 ወርሒ ክተርፉ ከሎ እንዳፍራስ ደይበ። እንዳፍራስ ኢኻ ድይብ። እንዳፍራስ ሕጂ ድሓወዩ ማለት እዩ። ተጓነፅ ዲግ ዲግ ድብል ማለት እዩ። ሕጂ እተን ድምግባና ዘለዋ ኣዴታት ካብ ህዝቢ ዝመፃ ሽዑ በዓል ኣነ ኢና ክራር ነፃውተን ማለት እዩ። ደይርስዕን ሽዑ ዋላ ሂማን ኣብኡ ነይራ። ሰይቲ ዶክተር ወልድሽ። ዶክተር ወልድሽ ኣብ ህይወተይ ኣብ ክርስዖ ዘይክእል ማለት እዚ እታ መትኒ ናይታ ቃንዛይ ደሕወየኒ ኣብታ ሰዓት እቲኣ ሲ ዶክተር ወልድሽ እዩ። በቃ ሕጂ ሓዊኻ ካብ በርቀ እግርኻ ግን ንዝኾነ ንጉያ ንገለ ክትኮን ኣይትኽእልን፣ ኣይትጉዳእያ። ፅባሕ ጀሶ ክንገብረልካ ኢና ኢልኒ። ጀሶ ተገይርለይ፣ ፅቡቕ ከዘናግዕ ጀሚረ ማለት እዩ። ልክዕ ኣብኡ ዓመት ምስ ገበርኩ ሽዑ፣ ምደባ ይመፅእ ማለት እዩ። እሞ እዚኦም ኣባላት ክፍልታት ዝነበርኩም ነናብ ዝነበርኩም ክፍልታት ናብኡ ክትምለሱ ኢኹም። ኣይከይድን። ምሳይ ዝነበረ ከዓ ሓደ ነይሩ ጃዕፈር ዝበሃል ከዓ ኣይከይድን። ጃዕፈር ኳሳጉ እዩ። ሕጂ ሓላፊ ድጓና ኣሎ ከረን። እዋ፣ ሕጂ ኣይንኸይድን። በላይ ዝበሃል ቤት ትምህርቲ ሰውራ ከዓ ምሳና ነይሩ። ሕጂ ታክሲ ሒዙ ኣሎ። ፖምፒስታ። በላይ፣ እዋ። እዋ፣ በላይ። በላይ ከዓ ኣነ ከዓ ኣይከይድን። ሕጂ እሞ ድሓን ንስኻትኩም ኣብታ ብርጌድኩም ኪዱ ተባሂልና ሽዑ ንወጀባ ንመፅእ። ወጀባ ንመፅእ ኣብኡ ሓደ ሰለስተ ኣርባዕተ ወርሒ ክኸውን ንገብር ማለት እዩ። እምበኣር እዚኦም ደይክእሉ እዮም ኢሉ መሓሪ ዝበሃል ነይሩ ሓላፊ ናይቲ ሕክምና። እዚኣቶም ይኺዱ ክፍልታት ይበሃል። ሕጂ እቲኦም ሕራይ ይብሉ ማለት እዩ። ኣነ ሎሚ ከይድ ፅባሕ ከይድ ይብል። ኣይከይድን ኣብዚ ክፀንሕ። ድሓን ብሕጊ ክትከይድ ኢኻ። ንሳቶም እሞ ሎሚ ይኺዱ ድሓን ብሕጊ ክትከይድ ኢኻ ይብሉኒ። ይቕንእ ኣነ እውን። ኣብኡ ቀንየ ቀንየ ማለት እዩ። ምስተን ክፍልታት ከዓ ለሚደ። እዚ እንዳ 70 ፃውተና ይብሉ፣ እንዳ 51 ኣፃውተና ይብሉ። ከይደ ክራር ደፃውት ከዓ ኣነ። ጠለፍ እንዳበልኩ ከይድ ዕድመይ ከይደ የፃውት። ብዙሕ ከዓ ስዋ ይሰትን እየ ነይረ ሽዑ እኳ። ዋላ ድሙ ድሙ ይሰቲ ገለ ጥራይ ክራርሲ ከመይ ጌርካ ወንኻ ተውፅእ ጥራይ ተኽሳይ ተፈታዊ ከዓ ነይረ ኣብቲ ግዜ እቲ። ካብኡ ብሙሉእ እንተን ደርፊ ከዓ ደየፅንዓ ደርፊ ከዓ የላን። ናይ ነብሲ ወከፍ ደራፋይ ኣብኡ ካብዚኣ ምስ ኣበኹ ፀኒሖም ፀኒሖም ሽዑ እምበኣር ስጋብ እግርኻ ድሓውየልካ ኣብቲ እንዳ ሕርሻ ክትፀኒሕ ኢኻ ብለን ናቕፋ ምስ ሰደዱኒ ልክዕ እቲ ድወዛዕና ተወልደ ማሪን ኣብኣ ፀንሓና ማለት እዩ። ዋ፣ በረቐ መፂኣ ተሃሪምካ? ወ ተሃሪሙ እንደ ሰሚዐ ከመይ ኣለኻ ቃንዛ ኢልኒ ደሓን እየ ኢለዮ። እምበኣር ኣብቲ እንዳ ሕርሻ ክትፀኒሕ ኢኻ ስጋብ እግርኻ ድሓውየልካ ኣብኡ ትፀንሕ ኢልኒ ናብቲ ክፍልታት ናይ እንዳ ክስታይ ንደጀን ገፅካ ምምላሲ የላ ናብ ሓንጎለይ የላን። በርከ ሕማም እቲ ብርጌድ እንድሕር ሓንሳብ ለሚድካዮ በቃ ብጀክኡ ካልእ ደሎ ኮይኑ ይስማዓካኒ። ተጋዳላይ ከዓ ካብቲ መንቀሊኡ ትውግእ እንድዩ ክዋጋእ ካብቲ ቦታ ውግእ ኣዝዩ ርሒቑ ክነብር ኣይደልን እዩ። ክቡራት ተኸታተልቲ መደብና፣ ምናልባት ግን እስከ፣ በረቐ ክዝክር ክዝክር፣ ሓደ ክንድምባ ዝኸውን ገጅፍ፣ ተጋዳላይ፣ ጽላል ማእለያ ዘይብሉ፣ መድሃኒት ማእለያ ዘይብሉ ተጋዳላይ ትንፋስ ብጾቱ፣ ከውዕል ለይትን ቀትርን ዘይድቅስ ዝነበረ ውፉይ፣ ናይ መጥባሕቲ ክኢላ ዶክተር ወልድሽ ቅድሚ ሕጂ እውን ኣምጺናያ ነይርና። በዓልቲ ቤቱ ስነ ጥበባዊት ሂማን እያ። ኣብ ብዙሕ ተዋስኦታት፣ ትሳተፍ። ኣብ ብዙሕ ፊልምታት ንኣብነት ከም ፊልም ጽንዓትን ካልእን ብብዝሒ ተዋሲኣ ዘላ ሓደ ኣብ መርዓት ሕጹነት ገዲፍዋ ሓደ ውላዳ፣ ሒዛ ንሜዳ ተራኺቦም እሞ ኸኣ ንሓንቲ መዓልቲ ዶክተር ወልድሽ ምስ መሳኒቱ፣ ምስ መጋይሽቱ፣ ምስ ብጾቱ ኣብ ማእከል ባሕሪ ብጅግንነት መስዋእቲ ዝኸፈለ ክኢላ ዶክተር እዩ። ኩሉ ግዜ ብውጉኣት ተጋደልቲ ከይተላዕለ ዘይሓልፍ ሽሙ ብምዃኑ እየ ደጊመ ክለዓል ደልየዮ። ንኺድ እስከ ወዲ ገብረሂወት፣ ሕርሻ ክንደይ በላዕካሉ? ሕርሻ ኣቴ ሕጂ ኣይስርሑንን እዮም ማለተይሲ፣ ኣይሰርሕን እየ እኮ፣ ኣብቲ ሕርሻ ከይድካ ምብላዕ እዩ። ኣነሲ በሊዕኻ ንምጽጋን እዩ። እዚ ካሮት መስሒካ ትበልዕ፣ ገለ ትበልዕ። እንዳ ሰብዓ ኸዓ ኣብ ትሕቴና ኣለዉ። ሕጂ ኣብኡ ኣብቲ ምዝንጋዕ ክግበር ከሎ፣ ገለ ብጾትና መርዓ ክገብሩ ከለዉ፣ ክምርዓዉ ከለዉ ማለት እዩ፣ ካብቶም ተዓዲሞም ዝኸዱ ክራር ሒዞም ሓደ ኣነ እየ ማለት እዩ። ቅድሚ ሕጂ እውን ገሊጸዮ ነይረ እኮ፣ ክራር የጻውት ኣብቲ ከባቢ። ኣብኡ ምዝንጋዕ ሕጂ እምበኣር ከምዚ ኢሉ ክራር ዝጻወት ኣብታ እንዳ ሕርሻና ሲ ኣሎ። ኣብኡ ከሎ ኸዓ ጆክ የዕልል እዩ። ሕጂ ሲ ብኹሉ ኩሉ ይጠቕመና እዩ እሞ፣ ጠቕመኩም እንተኾይኑስ መጺኹም ዶ ኣይትርእይዎ ምስ ተባህሉ፣ መምህር ሰመረን የማነን እዮም ዝመጹኒ። የማነ ኪዳነ። የማነ ዝዕንፈ። ሰመረ በርሀን የማነ ኪዳነን ክልቲኦም ይመጹ። ይርእዩ፣ ይሃርም፣ ምዝንጋዕ ኸዓ ነይሩ። ሕጂ ኣንደርግራውንድ እያ ንእስ ኢላ፣ ነቶም ናይ እንዳ ሕርሻ ዝተኣኽለና ኣዳራሽ እያ። ሕጂ ኣብኡ ኮይነ የዘናግዕ፣ ድራሮም ተደሪቦም፣ ምዝንጋዕ ስዋ እንዳሰተኻ በብዓይነቱ ደርፊ ይወስድ። በቃ እዚ ክትሰዱልና ኣለኩም ይብልዎም፣ ኣነ ኣይሰምዖን እየ ማለት እዩ። ሽዑ ንጽባሒቱ ኣይፋ ነይራ ቦጥ፣ ካብ ወግሬት ማይ ተምጽእ፣ ምስኣ ክትከይድ ኢኻ ኢሎም። ናበይ? ናብቲኦም እንዳ ባህሊ ክትከይድ ኢኻ፣ ሕራይ። ሕማመያ ከዓ ሙዚቃ ማለት እዩ። ሓይልታት ክኸይድ ኣይክእልን እየ። እግሪ የለን። እወ፣ እግሪ የለን። ሕራይ። ኣብታ ሞያ እዩ ማለት እዩ። ናብታ ወግሬት ወሪደ ማለት እዩ። ኣብ ወግሬት እዮም ጸኒሖምና ሽዑ። ወግሬት ሲ ኣብ ወግሬት እዮም ነይሮም። ንዓኻ ጸኒሖምኻ? ወግሬት ዘይኮነስ ቤት ሕመድ። ቤት ሕመድ። ቤት ሕመድ ዝበሃል ቦታ ኣብኡ ጸኒሖምና። ከባቢ ወግሬት እዩ። ሽዑ ኣብኡ ኣባል ባህሊ ናይታ ብርጌድ 77 ኮይነ ማለት እዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። እስከ በረቐ፣ ኣብ ክፍለ ሰራዊትና እንታይ ክብሎ፣ እንታይ ኢልካ ክትገልጾ ትኽእል እውን ቋንቋ እንድዩ ዝሓጽረኒ ኣነ። ኣብ ክፍለ ሰራዊትና ዓይነ ብርኪ እዩ ነይሩ። ኣብ ክፍለ ሰራዊትና ኣባል ክፍለ ሰራዊት 85 ኮይኑ ንዕኡ ዘይፈልጥ የለን። ሚካኤል ከበደ ዝክሮ ዶ? ናይ ሚካኤል ከበደ ኣነ ካብ ክፍለ ሰራዊት ዘይኮነሲ ከምዚ ዝብለካ ናብ ክፍልታት ብርጌድ 77 ምስ ተመደብኩ ናብ ቤት ሕመድ ምስ ከድኩ እዚ ኣብ ወግሬት እዩ ነይሩ ክፍልታትና። እዚ ካብ ወግሬት ኣትሒዝካ ስጋብ ቤት ሕመድ እዩ ነይሩ። ምስ ወዲ ከበደ ኣብኡ ኢና ንራኸብ ማለት እዩ። ሚካኤል ከበደ፣ ሚካኤል ከበደ ሰሓቓይ፣ ተጫራቓይ፣ ቀልጢፉ ናይ ምልላይ ክእለት ዘለዎ ከዓ እዩ። ቀልጢፉ ሕጂ ገለ ነገር ዝዕረ ስለ ዝደለና እሞ እሱ እዩ ክገብራ ዝኽእል ዝብሉ ከዓ እቲኦም ዝፈልጡ በዓል ጆን እዮም። ሕጂ ንዓና እስኩም እዚኣ ክሪኣ ምስ በለና ናይ ክራር እያ ኢንፑት ስለ ዘይነበራ እዚኣስ ብምንታይ ክንገብረላ ንኽእል ተባሂሉስ እሞ እዚኣ ክሳያ ክትከውን ትኽእል ኢሉ ካብ ሓንቲ ናይ እዘን ሬድዮ 77 ካብ ከምአን ማግኔት ኣውፅኡ ብቱቦ ገይሩ ባዕሉ ኢንፑት ሰሪሑ ማለትሲ ፒክኣፕ ከም ትሰርሕ ገይሩ ነታ ክራር ሰሪሕዋ ማለት እዩ ሂብና። ሕጂ በዚኣ ምስኡ ሌላ ሌላ ኣዝዩ ናይ ምህዞ ክኢላ እዩ። ስነ ጥበባዊ ብሓፂሩ ሓፂሩ እዚ ኣርቲስት እዩ። ኣርቲስት እዩ። ሚካኤል ከበደ ዘይገበሮ ዘይሰርሖን ነገራት የለን። ሓደ ግዜ ሲ ምስ ስዉእ ገረዝግሄር ግሬ ናይ ቁጠባ ሓደ ካብቶም ምሁራት እዩ ገሬ። እዚኣ ሳምሶናይት ንብረት ኢልካ ሒዝካያ ዘለኻ እምበር ኢልዎ። ሳምሶናይት ኣነ ክሰርሓልካ። እዚ ጸዓዱ ዝሰርሕዎ ሳምሶናይት ሒዘስ እስኻ ብቀረንቅራ ጌርካ ዝሰራሕካያ ኢለ። እዚኣ በል ዕጸዋ እሞ ከርእየካ እየ። ኣነ ሰሪሐ ግን ንሓደ ጻዕዳ ምስ መጸ ሃቦ ክፈታ ኢልካ ኢሉ። ነዛ እንታ ሽሙ ሽርር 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 ኣቢሉ ክፍታ ኣቢልዋ። በለ ክደኖ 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 ኢሉ ምስ ንብረቱ ስለ ዝኾነ። ነዛ ሳምሶናይት እሱ ዝሰርሓ እንታ ሽሙ ገይሩ እዚኣ ንድላይካ ጸዓዱ እንዲኹም ትኣምንዎ ንጻዕዳ ሃቦ። እዚ ሕሸካ ንውሕስነት። ሕጂ ገሬ እቶም ሰባት ሓቁ እኮ ኢሉ ድሕሪ ክንደይ እዩ ቁሩብ ክብደት ኣላታ ኮይና እምበር ማንም ሰብ እታ ሽሙ ክገብራ ኣይክእልን። እወ፣ እወ፣ ልክዕ። ሕጂ ሳምሶናይት እዚ ትሬቶ፣ ክሪስኬቶ ዲኻ ትብሎ፣ እንታ ሽሙ ሰሪሑስ እንታይ ጠዊቖም ዝርጋሕ ድፍእ ኣቢልካ ግጥም እዩ ዝብል፣ ልምጽምጽ እዩ ዝብል። ማንም ጋሻ መጺኡ ንዓኣ ጠዊቑ ክሳ ክገብራ ኣይክእልን እዩ። ወዲ ከበደ ዘርኣዮ ጥራይ እዩ ክሳይ ዝገብር። ኣበየናይ ክፋላ እያ እንተጠዊቕካያ ትኽፈት ኢሉስ ሰለስተ እንታ ሽሙ ዘለዎ ንቤት ጽሕፈት ክፍለ ሰራዊት ኢሉ ዝሰርሖ እዩ። ኣብ መወዳእታ ከምዚ ኩልና ዘርከብናሉ ሰለስተ ስታንሳ ብመኪና ተሰቒላ ተጻዒና ትኸይድ፣ መጺኣ ኸኣ ትጋጠም። ሰለስተ ስታንሳ ተዓጻፊ ገዛ ሰሪሕሉ ንውጩ። ከም ዝርድኣኒ ንኣብርሃለይ እውን ከምኡ መስለኒ ኣብ ግንባር እተን ሸጋጥ ስሕብ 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 ኢሎም ርሙቕ ርሙቕ ኢላ ዕጽፍጽፍ ትብል። ቦታ ከማን ኣይትሕዝን። ሰለስተ ስታንሳ ኣብ ትዮታ ተጸፍጺፉ ከይዲ እቲ ጣዋሉ ዝርግሕ ኢላ ከኣነ ምስ ናይ ታሕቲ እንታ ሽማ ተዋሕደስ ኣብ ሓንቲ ኤነትረስ ሰለስተ ስታንሳ ገዛስ ተዓጺፋ ትኸይድ። ምህዞ ኣብ መወዳእታ ርቀት በጺሕዎ ዝነበረ ፎርኖታት ዳርጋ ናይ ኩሎም ኣብ ባጽዕን ከባቢኡን እየን ነይረን። ቴክኒሻናት ናይ ውድብ ከኣኒ ይከታተልወን። ናና ፎርኖ ኣብ ግንባር ጊንዳዕ ኣብቲ ገለርያ ናይ ባቡር ድግድግታ ኣብኡ እያ ነይራ። ኣብኡ ንኽትከውን ምህዞ ናይ ወዲ ከበደ ኣዝዮም እዮም ዝግረሙ ነይሮም እቶም ክኢላታት፣ እቶም ኮርሳት ዝህብዎም ዝነበሩ። ወዲ ከበደ ናይ ኣካዳሚ ዕድላት ዝረኸበ ሰብ ኣይኮነን። ብዕድመ እውን ቆልዓ ቀይሕምባ ማዕረባ እዩ። መዓስ ዘርከበሉ ትምህርቲ። እቲ ርቀትን ምህዞን ናይ ወዲ ከበደ ግን ኣብ ክፍለ ሰራዊት 85 ውሩይ እዩ። ኣብ መወዳእታ መስዋእቲ ወዲ ከበደ ከዓ ክንድቲ ኣበርክትኡ ቅርጸት ከብዲ ናይቲ ክፍለ ሰራዊት ሙሉእ ስንባደ ናይ በዓል ወዲ ኢታይ ከይተረፈ፣ እቲ መስዋእቲ ከም ነፍሲ ወከፍ ተጋዳላይ እዩ። ዑረት ናይቲ ክፍለ ሰራዊት እዩ። ግን ሓደ መሕደር ሽሕ ክስዋእ ከሎ ኩሉ መስዋእቲ እዩ፣ ከም ነፍሲ ወከፍ ጅግና እዩ። መሕደር ሽሕ ክጠፍኣካ ከሎ ግን ከቢድ እዩ። ናይ ወዲ ከበደ ሃጓፋት ንምሕታሙ ቀሊል ኣይነበረን ንብሉ ኣብቲ እዋን እቲ ጠርነፍትናን ሓለፍትናን ዝነበሩ። ሕጂ እዚ ዝኾነ ኣብ ተዘክሮ ትዝክር ዶ እንድሕር ተባሂሉ እቶም ክፍልታት ዝነበርና እንድሕር ኣምፂና መዛዘሚ ናይ ወዲ ከበደ ከይተላዕለ ኣይሕለፍን እዩ። ከም ታሪኽ ከዓ ኣልዒልካ ዝውዳእ ዛንታ እውን ስለ ዘየለ ናይ ወዲ ከበደ ወትሩ ካብቶም ክዝከሩ ዘለዎም ክንዲ 10 20 ተጋደልቲ ዝኾኑ ለይትን መዓልትን ሓኾት እንዳበሉ ኣብ ኣበርክቶን ቃልስን ዝነበሩ ስለ ዝኾኑ እየ ወዲ ከበደ ትዝክሮ ዶ ኢለ እሞ፣ ንዓኻ እሞ ከዓነ ካብ መሰረቱ ትሒዙ እውን ምሳኻ ስለ ዝነበረ ብዙሕ ነገራት ትዝክሮ ትኸውን። ቁሩብ ፍልልይ እኮ ቅድሜኻ መፂኡ እምበር ናይ ኣሃዱና እዩ። ኣረሲ ወርቂ ናይ ኣሃዱና ኢና ኣልዒልና ማለተይሲ፣ ኩሉ ተጋዳላይ ወርቂ እንድዩ። ከምኡ ክትብል ከለኻ ግን ንኣብነት ፊልም ምሽ፣ ሓደ ግዜ ምሽ ድራማ ነይራ ሓኾተ ትብል። ሕጂ ንዓ ክርኢ ከለኹስ ንመን ትውክል ኮይና ዝስምዓኒ መሲልካ? ንወዲ ከበደ። ናይ ብሓቂ ሓኾተ። ምኽንያቱሲ እቲ ኣነ ዝፈልጦን ንስኻ ንፈልጦንሲ ሓደ እዩ። ማለተይሲ ኩሉ እቲ ምሳይን ምሳኻን ዝነበረ እዩ ወዲ ከበደ፣ ምስ ኩልና ኸኣ። ማለትሲ ሙሉእ ክፍለ ሰራዊት ጥራይ ዘይኮነሲ ወዲ ከበደ ዳርጋ ሙሉእ ውድብ ይፈልጦ እዩ ተበልካ ከማን ምግናን ኣይኮነን። ማለትሲ ዓይኒ እታ ክፍለ ሰራዊትሲ ዒራ ማለት እኮ እዩ። ምክንያቱ እንዳ ፎርኖናሲ ድፋዕ ሙሉእ ቀለቡ ባኒሲ ወዲ ፎርኖ እታ ጽቡቕ ባኒ ከም ትሰርሕ ኣብ ሰዓታ ደይትበኩር ከኣ ብኩራት ዝበሃል ከኣ የለን። ምክንያቱ ስታንድ ባይ ከኣ ኣብኡ ኣለሱ። ኣብታ ጥቓ ኣፍ ደገ መደቀሲ ኣላቶ፣ ኣብዚኣ ኸኣ ፋን ኣላቶ። ንእሽተይ ፋን። ካበይ ኣምጺዋ? ኣነ ሕጂ እኮ ክሓስቦ ከለኹስ ግርም እዩ እኮ ዝብለኒ። ንእሽተይ እኮ እታ ፋንሲ፣ ንእሽተይ ናይ 12 ቮልት ዶ ትኾን በዚ ሕጂ ንፈልጦ ንሕና። ንእሽተይ እታ ፋንሲ ልክዕ ነዛ ገጹ እያ ንፋስ ትህቦ። ፉፍ እያ ትብላ፣ እታ እንታይ እታ በቲ ልዕሌኻ ፉፍ ትብል ዘላ ገለ። እዚኣ ኣይትፈልጣን ኢኻ፣ ፋን እያ እዚኣ። እንታይ ትገብር መሲልካ? ሃሩር እንድዩ ዘሎ ክድቅስ ከለኹ፣ ነዚኣ ገጸይ ጥራይ እንድሕር ኣዝሒላ እቲ ካልእ ይኣኽለኒ ኢላ። ጥራይ ዝባን እዩ ድቅስና። ጥራይ ዝባን። ሕጂ ብዙሕ ደተስኦ ሰብ ኣይፈቱን እዩ። ዋላ ምትህርራም ከማን ኣሎ። ግን ዝፈትወካን ዝቐርበካን ከኣ ኣሎ። ካብኡ ናብኡ ምሽ ድሕር መጺእካ ዕላል ዝደሊ። ሕጂ ፋን ኣላቶ፣ ኣብቲ ኣፋን ኮይኑ ሽዑ ኣጥፋ ኣቢሉ ንዓ ኣብ ዕላላት እንታይ ኣሎ ድዩ፣ እንታይ ኣሎ? ኣንታ ከምዚ እንዲና ደሊና እታ ወዲ ከበደ ቴሌቪዥን ኣላ ኣብዚስ ኩዕሶ ከኣ እዚ ዋንጫ ናይ ዓለምሲ ይካየድ ኣሎ። እኮ እቲ ድግድግታ ከለና እኮ እዩ። እቲ መንኳሕኳሕታ ዝነበሮ ናይ ክስታይና ቴሌቪዥን ነይራ ኣብኡ። ዝክራ ተኾንካ። ካብ ደንጎሎ ድያ? ወ። ኖ፣ ኖ፣ ድግድግታ። ኣብቲ ድግድግታ ዝነበርናሉ። ወ፣ እሞ ካበይ ድያ መጽያ? ኣብቲ ጎቦ ኣደይብናያ ሲ። ኖ፣ ኖ፣ ካበይ እያ መጽያ ማለት እየ? እንዳ ካብ ባጽዕ መስለኒ መጽያ፣ ካብ ባጽዕ እንዳ መጽያ። ሕጂ ናብቲ ጎቦ ኣደይብናያ። ኣብቲ ጎቦ ኣደይብናያ፣ ወዲ ከበደ እንታይ ኢልና? ክስሕበልኩም ምእንትስ ኣብቲ ጎቦ ደይብዋ። ሽዑ ኣነ ኣንቴና ክገብረልኩም እየ ኢልና። ኤሌክትሪክ ግን ናብኡ ዘርጊሕልና። እቲ ምሳና ከዓ ስለ ዝሰማማዕ ሕሰቦ። ካብቲ ናብ ፎርኖ ስሒቡ ኤሌክትሪክ ናብኡ ገይርልና፣ እታ ቴሌቪዥን ተሲኣ ኣንቴና ዝገበረ ገይሩ፣ በቃ ከምዚ ውርግርግ ይብለካ እንድዩ። እቲ ኩዕሶ ግን ትሪኦ ማለት እዚ ቴሌቪዥን እንድዩ። ቴሌቪዥን እኳ ዋላ ውርግርግ ትበል ሲ ንርኢ ኣለና ኢኻ ትብል። ማለት ሱስ ጋብ ክንዱ ክእለት ከም ነበሮ መፂኡ ንዓ ክስታይ ገይሩልና። እታ እንዳ ፎርኖ ንባዕላ ከም ዝበለና ሓደ ግዜ ሲ ብሓንሳብ ኮለና እዩ ከማን ምስለኒ። ኣንታ ወዲ ከበደ እዚ ንምንታይ እዩ እዚኦም ንሃና እዚ ቀትሪ ዝስንክቱ? ክደብኦም ዶ ለይቲ ኩላ ሰብ ኣዕሪፋ ደቂሳ ትሓድር። ንሃና ቀትሪ ኢና ንስንክቶ ባኒ። ምክንያቱ ክሻፍ ኣይወፅን ንዓሚ ክርእየካ ኢሉ ንክልቴና ወሲዱ ዝክሮ ዶ ፊስቶ ቆራፅ ገይሩስ ኣርእየና ክብሉኒ ከማን መፂኦም ኣለዉ። ነዘን ካልኦት ክፍለ ሰራዊታት ከማን ክገብረለን ክኸይደ ኢልና። ፊስቶ ገይሩስ ኣብ መንጎኻ ካልእ ቁራፅ ፊስቶ ገይሩ ካብቲ ሞተረ ዝመፀ ትኪ ናብኡ ኣትዩ እናዝሓለስ በትስ ልክዕ ከምዚ ግመ ናይ ድግድግታ እቲ ግመ ዘሎ ዒፍታ ናይ ተፈጥሮ ልክዕ ከምኡ እያ ትኪ ተውፅእ ብቐትሪ። ክፍለ ሰራዊታ ብቐትሪ እያ ስንክት ነይራ። ምክንያቱ እቲኦም ብለይቲ ዘሰንክቶም ምክንያት ትኪ ስለ ዝወፅእ ክሻፋ እዩ። ንሕና ግን ብቐትሪ ተሰንኪቱ ብእዋኑ ከምዚ ናይ ሰዓት 4 ሰዓት 5 ድፋዕ በፅሕ ነይሩ ባኒ። እዚ ናይ መን እዩ? ፃዕሪ ናይ ወዲ ከበደ። ወዲ ከበደ። ብጣዕሚ ፍሉይ ክስታያት ነይርዎ። ኣብዛ ሳምሶናይት ዝበልካያ ካብ ምንታይ እዩ ቀዲዱ ውፅእዋ መሲልካ? ኪድ እዚ ንስኻ ይሰራሕካዮም ገለመለ ኢለ ኣነ ኸዓ። ወይ በረቐ ንኣንዶ ክርእየካ ኢልንስ ወሲድንስ እቲ ኣውራል ርእያ ኢልኒ። ዝተረኣዋስ ብላዕልስ እታ ኣውራል እታ ናይ ጋቢና ኣብ ላዕሊ እታ ናይ ላዕልስ ተቐዲዳ። እንታይ ዳ መሲልካ እዚኣ ናይ ላዕሊ ናይዘን ኦራል ዝረቐቐ ኣካል እዩ። እቲ ላሜራ ረቂቕ እዩ፣ ከም ድላይካ ኢኻ ትዓጽፎ። ሕጂ ካብኡ ውጽኤ ገይረያ ኢልኒ። ቁሩብ ክብደት ኣለዋ፣ ግን ረኣያ ኩላ ረኣያ ኢልኒ። ከምዚ ሰንተቲክ ካበይ ኣምጺኡ ገይርላ ገለመለ። እቲ ዓሮር ባዕሉ ኣምኪኹ ዝገበሮ እዩ እቲ ኣርእና ከማን። ወ፣ እቲ ቁጽርታት ኮምቢኔሽን ዝገብሮ ባዕሉ። ባዕሉ እዩ እተን ዓረራት ገይሩ። መፍትሕ ንዕኡ ልኬቶ ሲ ስራሕ ኣይኮነትን ንዕኡ። ጣዕ ኣቢሉ ማርቴሎ ገይሩ ጣዕ ጣዕ ኣቢሉስ እተን ዓረር ክዕው ኣቢሉስ ኣውፅእ ኣቢሉ ነተን ዓረር ምሽ ርእየን እተን ቁፅሪ ዓቐነን ርእየ ኣቢሉስ ሓንቲ ላሜራ ሓፂን ክንዲኣ ትኾን ኣምፅእ ኣቢሉ ቅን ኣቢሉ መጋዝ ገይሩ ኖርማል መጋዝ ኣብ ሞርሳ እስር ኣቢሉስ ነተን ዓረር ኣእትው ኣቢሉ ሕትም ኣብላ ቀጥቂጡ እታ ኣእትዋ ትኸፍት ተዓፅው እንካ ውሰዳ ናይቲ መምህር ናይ መምህር ሰመረ ድያ እንካ ቦታ መፍትሕ ከዓ ክልተ ቅያር ገይርና ኣለና። እዚኣ 5 ደቂቕ እኮ እያ ድብለካ። ማርቴሎን ብክስታይን። መጋዝን መጋዝ በቃ እዛ ሰጌቶ ሰጌቶ ኣላቶ መብረድ ከ ኣላ በብዓይነቱ መብረድ ኣለዎ። እቲ መሳርሒ ኣቕሪቡሉ እቲ ክፍለ ሰራዊት ማለት እዩ። በን ገይሩ ጣዕጣዕ ኣቢሉ ብኢዱ እንዳዕለልካ እንታይ መሲልካ ክስታይ እዩ። ሕጂ ሓደስቲ ደርፍታት ተውፅኡ ኣለኹም ዲኹም ገለ ይብለካ ኣብ መንጎ ወጌርና ኖ ንበዓልቲ ክሶስ ከተድርፎን ኣለኩም ድምፀን ጥዑም ብሓቂ ኣይመስለኒ ከምኡ ገሊአንሲ ደይተድርፎን ኣለኹም እሲ ደይትፍትንዎን ገለ መለ ይኣትወካ እዩ ካብቲ ኣርእስቲ ንዓና ከ ኣምፁና እንዳ ሓደ ሓደ ግዜ ጦር ሰራዊት ኮይና ንመስል ኣብኡ ንዋሳኣልኩም ገለ ከመይ ዝበለ ጌርና እኮ። ጦር ሰራዊት ተደሊኹም። ዋ ከመይ ዝበለ ጌርና። ኮለል ከይትብሉ ኣነ ኣለኹ። ዋ ኣነ ኣለኹ እንዶ ከመይ ዝበለ ጌርና። ጸለሎ እንዲ ዝመስል እዚ ክንድዚ እዩ። ሰለፍን ዳንጋን ኣሎ። ኣምፀላና እንዶ ምስታ ዘዘቐመጠን ዘዝሓበን እንዳበልዐ ምኽ ዘበሎ ነብሪ ጎልጎል እንዶ። ኣብ ወግሬ ኣብ ወግሬ ትንበር ኣብ ወግሬ ትንበር ቅድም ኣብ ወግሬ እንታይ ገይሩ መሲልካ ዲዛይን ኣዳልይዋሲ ሕጂ በብቁሩብ የዕሪፉ ተመሊሱ እዩ ከዓ መሊሱ ክስታይ ድገብራ ገለ ሓሳባት ሒዙ መመፅእ ይምልኣላ ገለ ይሰርሕ ነይሩ። ሕጂ ሓደ ካብቶም ሓደሽቲ ዝተመደቡ ውፅእ ምስ በለስ ገለ ይትንክፈሉ ተተንኪፋ ፀንሐ። ኣታ ወዲ ኻጥር ብሎ በዚ ኣጋጣሚ ወዲ ኻጥር ከዓ ሰላም ኣታ ወዲ ኻጥር ብሎ እዚኣ ዲዛይን ገብረ ዝሰራሕኳሲ ገለሲ ኣትዩስ ትንክፈለይ ሰብ ኣሎ። ኣቲኻ ዲኻ ኪደ ኣነ እንታይ ክገብር እየ ዝኣቱ ናብኡ ናብቲ ገዛኻ ከማን ኣትየ ኣይፈልጥን ንብሎ። እሞ ሓደ ኣሎ ሰብ ዝፅይቐለይ ቧእ የባላሽውለይ ኣለዉ ገለመ ብል ሓደ መዓልቲ ሽዑ እንታይ ገይሩ እንታይ ኮንካ እታ ሚካኤል ኣብሎ እቲ ሓደ ኣሎ ደባላሽወለይ ኣብዚኣ ሓንቲ ነገር ክሰርሕ ደልየ እዚ ፅንዓኖ እንታይ ከም ዝገብራ ከርእየካ እየ ገለ ኢሉ ልክዕ ፋስ እያ ትመስል እስኮጆ ካበይ እዩ ረኺቡ ምፅዋ መሊኡ እስኮጆ እኳ በዝሕ ካብቲ እምኒ ብቲ ናቕፋሲ እስኮጆ በዛ ናይ 130 ኣሎ ናይ ነፈርቲ ኣለዎ። ሕጂ ንዓ ከም ገረ ገይሩ ኣንኪሉ ኣብታ ልዕሊ ማዕፆ ገይርዋ ሞላ ኣላታ ልክዕ እስኻ እታ ማዕፆ በዚ ከዓ ሲክ ኣላ እታ ጎኒ ማለት እዩ። ወይ እቲኣ ርእስኻ ትረኽበካ ወይ እቲኣ ጎንኻ ትረኽበካ ማለት እዩ። ሰብ ሆየ ድፋእ ኣቢልዋ ክኣቱ ከሎ ከርቲማ ትገድፎ። በዛ ቆልዓ ተጃናኒኑ ናበይ ይመፅእ ኣብቲ ምግብና ኣብ ካልእ እኳ ከይሕባእ ኣብቲ ምግብና ሕጂ ሪኢኻ ተረኺቡ ሰራቂ ባዕሉ ተረኺቡ። ንሕና ስቕ ኢልና ኣይንደለይን ኢና እኮ መን እዩ ደባላሽወለይ ዘሎ ገለ እንታይ ገደሸና ክትመውት ባዕልኻ ሞትካ ነርካ እዚ ረኺብካስ ሞትካ ኣነ ፎኪስ ገይረ ስለ ዝኣሰርክዎ እምበር ንመፍለጢ ንዓኻ ገይረ እምበር እዚ ሲ ከማን መንኮለካ ነይሩ ፈሊጠ ግን ኣብ ኩሰ ክረኽበካ ስለ ዝደለኹ ወዲ ኻጥር ተረኺቡ እንታይ ትገብሮ ሕጂ ደሓን ቆፃይና ወዲ ከበደ ገለ ካርሞ ኢኻ ደሊ ደሓን ቆፃይና ብኢድካ ምህራም የለን ስቕ ኢልካ እንዶ ክስታይ ትግበር ገለ ኢልዎ ሽዑ በዚኣ ወዲኡ ረኺብዎ ነቲ ሰብ ማዕፅኡ ሴፍቲ ኮይናትሉ ማለት እዩ። መፍትሒ ከዓ ትጠፍኦ ናይ ገለ ሳንዱቕ ናቱ ሲ ሕጂ ልክዕ ከምኣ ክሰርሓ ግዲ ደይክእል ኮይኑ ቅያር ነይራቶ ቅያር ምስ ገረ ነይራ ሕጂ መፍትሒ ደልየ እታ መፍትሒ ናይ ሳንዱቀይ ጠፊኣ እሞ ክሰርሓላ ሕጂ ጥዕመኒ ሕጂ ደኣ ክስታይ ክገብር እንዲ ኣኼባ ኣለኒ ከይደ ገለ ብሎ ይሪኣ ኣሎ እታ ጣውላ ኮይኑ እታ ጣውላ ኮይኑ ብዓይኑ ምስ ረኣያ ከይዱ ሰሪሕዋ ልክዕ ኩለን ሰሪሕወን ከዓ ሓንቲ ደይኮነሲ ኩለን መፋትሕ ናይ ገሬ ሰሪሑ ኮፍ ኣቢሉሉ ባኒ ልካ ብኩሉ ገለ ኢልዎ ከዓ ገሬ ኣነ ቅያር ኮነካ ኢዳ ኣንታ ናተይ ሰሪሐያ ኢለ ሕጂ ትቕልጣፈ ኣነ ድገርመኒ ቀልጣፈ እዚ ፋስት እዩ፣ ዝኾነት ነገር ኣይጠፍኦን እያ። ባረንቱ መጥቃዕቲ ዝተገብረሉ 1985 ዓመተ ምህረት ሲ ኣጋጣሚ ንራኸብ ኣብኣ። እታ ጎልጎል ተራኺብናስ ከም ጋራጅ ትመስል ከዓ ኣብቲ ጥቓና ነይሩ። ናይ ወታደራት ኢትዮጵያ ዝነበረ እዩ። ሕጂ ሞርሳ ነይሩ፣ ገለ ነይሩ። ሕጂ ዶሽካ ሒዞም ሓንቲ ጋንታ ናይ ሳሩኽ እዮም። ዶሽካ ሒዞም ሲወርዱ ናበይ እዮም ክወስድዋ? ንእንዳ ኤምዳድ፣ ናብቲ እንዳ ጽገና ብረት እዮም ክወስድዋ። ኣታ እንታይ ደኣ ኮነ? ኣታ ወዲ ከበደ ተባላሽያ፣ ኣታ ሚካኤለ እዚኣ ተባላሽያ ዶሽካ መርፍእ ኣቢና ምትኳስ። ጸላኢ ኸኣ እዚኣ፣ ሶም ከኣ ክትኩሱ ክከላኸሉ እዮም። እታ ጋንታ ከኣ ስምዒት ዘሎ ከኣ ኬድካ ጸላኢ ምዕጋት እዩ። ጋንታ ዶሽካ ጠጠው ኢላትካ እዚ ቀሊል ኣይኮነን። እዚኣ ከምዚ ኮይናትና፣ ዋ፣ ንዓ እስኪ ኣውፅኣ በል፣ ፍታሕያ፣ ገለ መለ ኢሉ ባዕሉ ምፅእ ኢሉ ክፍት ክፍት ኣቢሉ ኣውፅዋ እታ መርፍእ። ርእይ ርእይ ኣቢሉ ከይዱ፣ ልክዕ ከም ሓፂን ድልይ ድልይ ኣቢሉስ፣ ኣብ ሞርሳ እስር ኣቢሉ፣ ሰጌቶ ገይሩ፣ ቁሩፅ ቁሩፅ ኣቢሉ መብረድ ገይሩ። ሞላ ከማን ኣይኮነን። መብረድ ገይሩ ልክዕ ከም ዓቐን፣ ልክዕ ከም ዓቐን ገይሩ ነታ ናይ ቅድሚኣ ዝነበረት ከኣ ቅጥቅጥ ቅጥቅጥ ኣቢሉ ኣመሓይሹ መብረድ ገይሩ ህርም ህርም ኣቢሉስ ክልቲኤን ባዕሉ ኢኻ ክፍት ኣቢሉ እታ መርፍእ ኣብኡ የእትዋ ኣቢሉ ጥይት ኣሕልፍ ኣቢሉስ ንላዕሊ ቡቡቡቡብ ነቲ ዶሽካ እኮ ተዓሪ ውሰድዎ ሕጂ ንዕላልና ንቐጽል ንሕና እንታይ ኣለና ተዓሪ ኢሎም እንዲ ገለ ይብል ንሳቶም ዶሽኮም ተሸኪሞም ከይዶም። ሕጂ ስጋብ ክንደይ ቅልጣፈ ኣነ ዝገርመኒ ንጽገና ብረት ከይበጽሐሲ እሶም ተሓጒሶም ለካ ኣለኹ ዶሽኮኦም ተሸኪሞም ከምኡ ዘብዘብ የለን ከይዶም ናብቲ ዋላ እቲ ቀደም ብንእሽትኡ ከሎ፣ ወይ ነብስኻ ወይ ካልእ ሰብ ከይትልክመልና ድሕሪ ሕጂ ቡምባ ትበሃል ከይትሰርሕ እኮ እዩ ተባሂሉ እምበር፣ ንቡምባ ቻይና ልክዕ ብህየታ ቅድም እቲ መልክዓን ገለመለን ብጽርበትን ብገለን ኣምጺዋ እዩ። ካብ ገለ ሓጺን ክሳይ ዝገበሮ ሓጺን ካብ መዓኮራ ገይሩ ኣግጢሙ ስሒቡ ሸንጒጉ ገዲፉ ሂው ኣቢልዎ። እዚ እዚ ስነ ፍልጠታዊ መዕቀኒ ስለ ዘለዎ ወይ ከይትልክመና ወይ ባዕልኻ ከይትጠፍኣና ድሕሪ ሕጂ ከምዚ ዓይነት፣ ሕጂ ቀደም ኣትሒዙ ብቅሕምባባ ከሎ ኣትሒዙ ቅሕምባባ ማዕረባ፣ RPG ነታ ጋንታስ ኩሉ ዕጥቂ ከምቲ ዓጥቕ ግን ከምዚ ንሕና መጻወቲ ንገብሮ ዝነበርና ኣይኮነን። ናይ ብሓቂ እዩ። ናይ ብሓቂ ዝሰርሖ እታ ጋንታ ክትዋዳእ ትኽእል እያ። እዋ፣ እዋ፣ እዋ። እዋ፣ ኖ፣ ኖ፣ ፍሉይ ብልሓት እዩ ነይርዎ። ወታ ናይ እንታይ ትብላ እምበር ዓዲ ቀይሕ ዑደት ወዲእና ምስ መጻና እዚ ናይ ወዲ ከበደ ጥራይ ተወሊዓ ጸኒሓትናስ ጠሚና ኢና ገለ ዝብላዕ ተሎ ወዲ ከበደ ገለ መለ ኢልና ሽዑ እዩ ደቂሱ ነይሩ ተሲኡ ሻሂ እንታይ ሽሙ ገብር ተኣፍ ደጊሱ ህንዲ ገለ ኸውን ተመን ጠልጠል ኣቢልዎ ጠልጠል ኢሉ ከምዚ ከም ዝብል ሰዲድዎ እኮ ይተኣፉ። እንታይ ክትገብር ክትቀርብ ኣብኡ ኣታ ወዲ ከበደ ኢኻ ትብል ብማዕዶ ኣይ ባህልና መዓዝ መፂኦም ኢሉ ባቢሉ ንዕኡ ማሕ ኣብሎ እብል ወፅእ ከእትወካ ተደሊኻ ጭው ኣብሎ ከምዚ ከም ዝብል ነስሓካ። ከመይ ጌርካ ቀሲንካ ኣብኡ እዚ ስ ገለ ገይሩ ከብልዓና እዩ ኢኻ ትብል ነው። ሕጂ እዚ ወዲ ከበደ እቲ መዓንጣ ኣሎ፣ እቲ ናይ ምምሃዝ ተኽእሎ ኣሎ፣ እቲ ክገብር እየ ኣሎ። ከም ሰቡ ምግዳል ጥራይ ኣይኮነን። ድቃስ ለይቲ ቀትሪ እውን የለን። ወዲ ከበደ ምዝንጋዕ ሃልዩ ክዘናጋዕ ኢሉ ሓንሳብ ተዘይሉ ከይዱ ኣሎ። ገለ ኣወንዚፍዋ ዝመፀ ክሰርሕ ክኽእል ኣለዎ። እቲ ክፍለ ሰራዊት ወዲ ከበደ ከሎስ ሃጓፍ ክህልዎ የብሉን። ካብ ደቂሶም ዘይሓድሩ ተጋደልቲ ሓደ እንደ ዝብሎ ኩሉ ግዜ። ሕጂ እቲ ድፍረቱ ጉብዝና ኣሎ፣ እቲ ድፍረት ኣሎ፣ እቲ ምክሕት ኣሎ። ከምኡ ከምዚ ዓንተ ወይ ነዕልሎ ዝነበርና ናይታ ነብሪ ጎልጎል ዝበልካዮ። ነብሪ ጎልጎል ዚ ወሸለ ሃዲምልካ እምኒ ኢኻ ትድርብየሉ እምበር ኢትካ ሰብሲብካ ዶ ትገጥም ኢኻ ደኣ? ደገርም እዩ። ደገርም እዩ። ሕጂ ክስታይ እኮ እዩ። ከም ዝበልካ እንዲ መፂእ። ምኽንያቱ ሲ ደድ ሰርሐ ንሱ ናቱ ድስቲ መብሰሊት ኣላቶ። ኣብታ ነዊሕ ሰዓታት ስራሕላስ ኣብ ድላይ ሰዓት ሓደ ሓደ ግዜ ስራሕ ኣቢሉ ንእሽተይ ሲ ናቱ መግቢ ገይሩ ይበልዕ እዩ። ኣብታ ገዝኡ ገለ ሃድን ገይሩ ድዩ ዋላ ገለ ድዩ። ሕጂ እዚኣ እዚ ነብሪ ጎልጎል ደዲ ሰርሖ ኣትያ ትበልዓሉ። ሕጂ መከራ ኮይኑ መሓዛ ከዓ ስኢኑ። ኣንታ በረቐ ይብለኒ፣ ኣንታ ኣብዚ እንዳኣተወት እኮ ኣትኪኻት እንታ ኣታ ኔበሎ ነብሪ ጎልጎል ዋላ ከብለካ እኳ ክእል እዩ። ግደፎ ዶ ከርእየካ እንዲ ሓደ መዓልቲ ገለ። ሕጂ ንፅባሒቱ ኺድ ተበልኩስ እዚ ኢታቱ ዝተፋሕናጭሩ። ኣንታ ታዲያ ኮንካ እዚ ገፅካ ኩሉ ገለ ረኺበያ እንዴ? ንመን? ነታ ነብሪ ጎልጎል ኣብዚ ግደፎ ሓመድ እና ተሳሒና። እሳ በዚ ኢተይ ምስ ሓዘትኒ ኣነ ከዓ ስነይ ገይረ እዚኣ ጎረሮ ኣብ ተኸቢለያ ኢልኒ። ክሳዳ እኮ እዩ ብንጥስ ኣቢሉ ዝድርቢ ኣቢልዋ። እዚኣ ኣነ ለትካ ኣብዚ ዘለዉ እንስሳ እኮ ኣነ ገርመኒ ይብለኒ። ኣፍዑት እኮ ሽዑስ ብኡ መፅእ ለመም እንዳበለ ኣፍዑት መፅእ እዚ እዚ ገይሩ እዚኣ ከዓ ርአያ እዚኣ እኳ ፈዛዝ እያ ዋላ ሓንቲ የብላን ኢሉስ። እዋ ክዝርዝሮ ኣይትኽእልን ኢኻ። ካብ ኩሉ እቲ ሰሓቁን ፀወትኡን ዳሕራይ ምስ ኩሉ ሰብ ኢኻ። ምስ ሓደ ደይኮነሲ ምስ ኩሉ ሰብ። ኩሉ ክፍለ ሰራዊት ማለት ከዓ ክፍለ ሰራዊት ሙሉእ ከዓ ንወዲ ከበደ ጋሹ እዩ። ዝመፀ ሰብ ማለት እዩ። ንዝኾነ ሰብ ሃይሉ ኣይ ዳ ባህልና መፂኹም ዞም እንዳ ቁጠባ በዚኦም ሓይሉ ክስቶ እንዲኦም ኣዚኦም ገለ መለ ከምዚ ኢታት ከዓኒ ማለተይ ምስ ኩላ እታ ክፍለ ሰራዊት እዚ ዳራ ማዕረ ኣዛዚ ክፍለ ሰራዊት ኢኻ ትፈልጦ ንወዲ ከበደ። ማዕረ ኣዛዚ ክፍለ ሰራዊት እዩ ዝፍለጥ። ምክንያቱ ኩሉ እንትኑ ባህሪኡ ኣነ ዝገርመኒ ግን ስጋብ ሕጂ ዝገርመኒ ደሎ እዚ እቲ ፍሉይ ዓይነት ፖተንሻል ናቱ እዚ ማለት እዚ ይከኣል እዩ። ከምዚ ጌርካ ደኣ ክስራሕ ይከኣል እዩ ገለ ኢኻ ትብል ምሽ። ኣብቲ ግዜ እቲ እዚ ሰብ እዚ እንታይ ዓይነት እዩ ምኾነ ኢልካ ክትሓስቦ ከለኻ ሕጂ እዚ ኣነ ይገርመኒ እዩ ማለት እዩ። ኣዝዩ በሊዕ ክራር ኣልዕል ኣቢሉ እዚ ተራ ከማን ኣይፃወታን። ፅቡቅ ገይሩ ይድሃር ማነ ክራር። እስክላታ እዚኣ ኦርጋን ቆፎ ስርሓልና ነዛ ኦርጋን እዚ ሰፈር ስርሓላ ተባሂሉስ ቅድም ክንፍትና እስኪ ገለ ገለ ኣታ እንታይ ኦርጋን ትኽእል ኣይተትሕዙ እኮ ኢና ንበሃል ገለ ደሞ ገለ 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 ወላያ ጥራይ ይብላ ደርፊ ይሃርም ኖ ደርፊ ይሃርም። ሕጂ እዚ ገለ ፍሉይ ተውህቦ ማለት እዚ ነይርዎ እዩ። ሕጂ ቀንዲ ከማን ኣነ ኣብ ሓቆሊ ኩሉ ግዜ እዚ እንታይ እየ ዝብል ነይረ ሃብቶማይ ኣንታ ሃብቶም ምስ ተራኸብና ከማን ወዲ ከበደ እዚ ማለት እዚ ኣብ ውግእ ጥራይ ተኹሲ ከምዚ ገይሩ ብከምዚ ቡምባኢት ደርብዩ ገለ ኢና ንብል። ልዕሊ ቡምባኢት ከዓ ኣብቲ ክፍልታትና ዝነበሩ እዚ ልዕሊ ኣርቢጂ ልዕሊ ዶስካ ልዕሊ ሚሳይል ዝነበሩ ሰባት ሲ ነይሮምና እዮም ኢልና ኢና እኮ ኣነ ንስኻን ሲ ወዲ ከበደ እዚ ኣታ በረቐ ብለና ሃብቶምካ ናይ ወዲ ከበደ እስኻ እኮ ኢኻ ባዕልኻ እንታይ ኢና ወዲ ከበደ እዚ ሓንቲ መዓልቲ እዚ ወዲ ከበደ ከኢልና ደይንፈልጥ ገለ ምስ በልካኒ ከዓ ኣነ እኮ ዝያዳ ከዓ እዚ ዓባይ ዘረባ እንድያ እዚኣ ደኣ። ምኽንያቱ ህይወት ናይቲ ኣሃዱ ካብ በዓል ወዲ ኢታይ ኣብርሃለይ ክፍለ ኣትሒዝካ ክሳብቶም ታሕተዎት ንሕና ዝነበርና መፍትሒ ጸገም ከምዝን ከምዝን የለን፣ ከምዝን ከምዝን ተባላሽዩ፣ ፍታሕ ወዲ ከበደ ጥራይ ክፈትሖ ዝኽእል። ንኣብነት ሲ ንባህሊ ዓቢ ሽግርና ባትሪ እዩ ነይሩ። ዋላ እውን ተን ኣሃዱታት ክፍልታት ክዘናጋዕ ከሎ ቴፕ ክሳብታ ባትሪ ኣትውድእ ኣርባዕተ ባትሪ ስጋብ ትጎትት ስንጃ። ኣርባዕተ ባትሪ ሓድሽ ይግበራ እሞ ሰብ ምቁሮ መንእሰይ እዩ ኩሉ ንብር ነርካ ዝርከብ እዩ እቲ ምዝንጋዕ። ባትሪ ተወዲኣ ክሳብ ትብል ኢላ ትጎትት። ወዲ ከበደ ነዚ መፍትሒ ክኸውን ኢሉ ክንደይ እያ? 80 ባትሪ። ዳርጋ ኸውን እዋ። ኣብ ሓንቲ ቆፎ እዩ ገይርዎ። ቴፕ ብላሜራ ባዕሉ ሰሪሕዋ። እቲ ናይ ባትሪ ናታ ከዓኒ ሓደ ቆፎ ሳንዱቕ። ሳንዱቕ ገይሩ፣ ፖዘቲቭ ኔጋቲቭን ገይሩ። ኣብ ዝኾነ ዋላ እዘን ኣምሓራ ዝጓሓፍኦ ባትሪ ተረኺብኩም ኣብዚ ጥራይ ምልእዎ ስቕ ኢልኩም። እዚ ኩሉ ምልክት ክልተ EPRS ወዲ ደርበዮ። ቀይረንሲ ማእለያ ዘይብሉ ባትሪ እዩ። ኣብ ኩሹኽ ገጌርናሉ ንመፅእ ፅፍፅፍ ኣቢሉ በዚ 30 ባትሪ፣ በዚ 30 ባትሪ፣ በዚ እንታይ ሽሙ ገይርዋ እዩ። 6 ወርሒ። 6 ወርሒ ደርብ በቃ ኣይትውድእ ኣይተብል። ናይ ነብሲ ወከፍ ንእሽቶ ፓወር ምስታ ሓንቲ ተደጋጊፋ፣ ምስታ ሓንቲ ኮይና፣ ምስታ ሓንቲ ኮይና፣ ሓንቲ ሓዳሽ። በቃ ሓዳሽ ኮይና ኣላ። እታ ሓንቲ ምስታ ንእሽቶ፣ ናይቲኣ ንእሽቶ፣ ናይቲኣ ንእሽቶ፣ ሓዳሽ። ኣብዚ መዓት ሓድሽ ኣለኩም፣ ሕጂ ትፃወቱ ትኽእሉ እዮም። እወግሕ፣ እወግሕ፣ ኣዓርብ። መፈተኒ ኸናቱ። ትዝክራ እንዲኻ መፈተኒ። ሜተር ገለ እኮ ይጥቀምኒ። ዘይ ድምፂ ጥፍጣፍ ግብረ ብለላ፣ እዛ ባትሪ ደይሰርሕ ተኾይና። ሰርሕ ተኾይና። ድርቢ። ሕጂ እተን ዝሰርሓ ዝሰርሓ ኩለን ኣጋጣጢሙ 6 ወርሒ ሙሉእ ሽዑ ዝኾነ መዘናግዒ ደሊ ክፍልታት ወዲ ከበደ ለሚንካ። ባትሪ ምውዳእ የለን። ልዕሊ እዘን ሕጂ ንብለን ዘለና ብሉቱዝ ሲ ኣብ ቅድሚያስ ዋጋ የብላን ማለት እዩ። ድምፃ ኸ ክብርትዕ። ዋ፣ ድምፃ ትሰምዓ እንዳ ኣበይ ድያ ትስማዕ? ኣሎ እንዲ ዓቐኑ ዘይፍለጥ። ሓንቲ ሞኖ ኸ እያ እኳ። ሓንቲ ስፒከር እያ ደላታ። ሕጂ በዚኣ ናይ ሓንቲ ካሴት እያ። ሕጂ ካበይ ናበይ ከ እያ ትስማዕ ከ? ድምፃ ከ ክብርትዕ መዓት። ኣታ ወዲ ከበደ እንታይ ጌርካ ኢኻ ትውስኸላ? እዚአን ናህና ቴፕ ዳ እዚአን ኤሌክትሪክ ጌርና ንውልዐን እንዳ ክንድኡ ድየን? ናሙ ክርእየካ እየ ገለ መለ ብድሕሪት ኖርማል ድያ? ኣቐቕ ኢላ ትኽፈት፣ ክፍት ኣቢሉ። ኣብዚ ምሽ ነለካ፣ በዚ ጌርካ ምሽ ውስኽ ተብለላ ሕጂ ስፒድ ትውስኽ፣ ቅልጣፈ እኳ ሽው ተብሎ ነቲ ካሴት። እንድሕር ግዛ ግን እዚኣ ኣጉድል ተብላ ዶ? ዋላ ንሱ ሕጂ እንድሕር ኣብ ምጉታት ክጅምር ደልያ፣ ቁሩብ ነዚኣ ኻ ስፒድ ውስኽ ተብለላ ዶ? እቲ ምጉታት ይጠፍእ። ትቕፅል ትኽእል ኢኻ። ብጉቢ ድሕዛ፣ ዋ፣ ናቱ ማለትሲ ተንቲንካ ክትውድኦ ዕድል ጌርና ማለትሲ ከምዚ ብሂወት ፀኒሕናስ ንሚካኤል ከበደ ዘኪርና ማለት ከምዚ ነይሩ ክንብል ከለና ነዚ ዘፅንሐና ንዓና ከማን ልዑል ጎይታ ሲ ምስጋና ይብፅሐ ድብል ኣነ ብለካ። እዝን ክንድዝን ኣልዒልካ ዘይውዳእ ዛንታ ዘለዎ ብዕድመ ካባና ዘይዓቢ ኣብ ንእስነቱ ሓላፍነት ገድሊ ተሸኪሙ ክንዲ ሓደ ጥራይ ዘይኮነ ናይ ብዙሓት ክዓምም ለይትን ቀትርን ከይደቀሰ ዝሓድር ነፍሲ ወከፍ ኣባል ክፍለ ሰራዊት 85 ከምቲ ዝበልኮ ካብ ላዕለዋይ ኣዛዚኡ ክሳብቲ ታሕተዋይ ኣበርክቶ ሚካኤል ከበደ ዘይፈልጥ ኣይነበረን። ብኸምዚ ኢና ከዓኒ ወዲ ከበደስ ትዝክሮ ዶ? ክትዝክር እንድሕር ደሊኻ ናይ ወዲ ከበደ እሞ ሕጂ እውን ስግር ስግር ሕልፍ ሕልፍ ኢና ንብሎ እምበር ነፍሲ ወከፍ ኣባል ክፍለ ሰራዊት 85 ብፍላይ ኣብ ክፍልታት ዝነበረ ብዛዕባ ወዲ ከበደ ክገልጽ እንተ ዝፍትን ሓደ መዓልቲ እውን ኣይማእኸሎን። ስለዚ ክዝከር ባህ ስለ ዝብለካ ናይ ወዲ ከበደ በቲ ዋዛይ ዝመስል በቲ ከዓ ክንድምባ ዝኸውን ኣበርክቶ እዩ። በቲ ትንፋስ እዩ። በቲ ከዓኒ ከም ነፍሲ ወከፍ ተጋዳላይ ተጋዳላይ ከዓ። ስለዚ እዝን ክንድዝን እዩ። ከም በዓል ወዲ ከበደ ዝኣመሰሉ ኣብ ተዘክሮታትና ክንዝክሮም ዘገድደና ዘሎ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ እቲ ዝገርመኩም፣ ተጋዳላይ ብኹሉ መዐቀኒኡ ካብ ሰብ ወፂኡ ክትብሎ ትጸንሕ እሞ ሰብ ምዃኑ ከይተርፍ ከኣ፣ ንኣብነት ሚካኤል ከበደ ብነብሪ ዘይጸዓድ፣ ብኸቢድ ብረት ዘይምለኽ፣ ብሽሾ ሰራዊት ዘይጀጁ፣ ብሕማም ዘይንብርከኽ፣ ኣብ መወዳእታ ኣብ ድሮ ነጻነት ንኹሉ ዓቕምታቱ ኣላሽ ተብል ዳርጋ ኣብ ድሮ ነጻነት ወዲ ከበደ ክፍለ ሰራዊት ሙሉእ ቅርጽ ዘብል ፍጻመ ኣይህማይ እንዳሃረመ ብጾቱ ጉም ከይብሉ መብራህቲ ጠፊኣቶም ንኸዐሪ ካብ ናብ ክዘልል ዋየር ኣብ መንገዲ ባቡር ማይ ዝመልአ ተላጊቡ ሾርት ገይሩ ወዲ ከበደ ብኤሌክትሪክ ተሰዊኡ። ታሪኽ ወዲ ከበደ ሕልፍ ሕልፍ ኢልና ነዚ ከነምስሎ እንተዘይደሊና፣ ካብዚ ስለፍ ካብ ቀይሕ እምባ ማዕረባ ኣትሒዙ ወዲ ከበደ ሓደ ካብቶም ናጽነት ከቃላጥፉ ዝተፈጥሩ ዝበሃል ፍሉያት ፍጥረታት ተበልናዮ እውን ምግናን ኣይነበረን። ብፍላይ ንክፍለ ሰራዊት 85 ዓይንን ትንፋስን ብምንባሩ። እሞ በረቐ፣ ሕጂ እውን ብገለ ኣጋጣምታት ካልእ ኣርእስትታት ሒዝና በብእዋኑ ግዜ ረኺብና፣ ኩስተኸ፣ ናይ ኩስተኸ፣ ኣብ ከምዚ እዋንከ ኢልና ገለ ነገራት ክንስንድ እንተኽኢልና እምበር፣ ኣብ ሓደ መዓልቲ፣ ክልተ መዓልቲ፣ ኣብ ሓደ ሰሙን ጅምር ኣቢልካ ዝውዳእ ኣይኮነን። እቲ ጉዕዞ ነዊሕ እዩ። እቲ ፍጻመታት ማእለያ ኣይብሉን። እቲ ታሪኽ ከኣ ገና ማንካ ኣይተላዕሎን። ስለዚ ንዳሕራይ መዓልቲ ዝኸውን ቃል ኣቲና ምፍልላይ ዶ ይሕሸና? እወ፣ ጽቡቕ፣ ዝበለጸ። ሰፊሕ እዩ። ከምዚ ዝበልካዮ እንድዩ፣ ቀላይ እዩ ታሪኽ። ታሪኽ ሜዳን ታሪኽ ህዝቢ ኤርትራን ሲ ቀላይ እዩ። ታሪኽ ናይቲ ህዝቢ ኸኣ እዩ እዚ ዛንታ እዚ። ንሕና ኸኣ ደቂ ህዝቢ ኢና። እዚ ህዝቢ እዚ ኸኣ ብሉጽ ዝኾነ ዛንታን ታሪኽን ኣለዎ። ግን ኩልና በብዓቕምና ከምዚኢታት ማለተይሲ ክጠፍእ ዘይብሉ፣ ኮለና ብህይወት እንተዘይጌርናዮ፣ ጽባሕ ንግሆ ንሕና የለናን፣ እቲ ታሪኽ የለን። ንሰባት ከኣ ክንገልጾም እንተዘይክኢልና፣ ጽባሕ ንግሆ ባዕሎም ተመሊሶም ዝገልጽዎ ኣይኮኑን። ነዛ ንነብረላ ዘለና ትንፋስ ዝሃቡና ንሳቶም እዮም። ንሕና ከኣ በቲ ዘለዎ ትንፋስ ክቦም ክዓርፉን እዛ ዝገደፉልና ከኣ ጸጋን ትንፋስን ክትረክብ ከኣ ንሕና ንዓኣቶም ከኣ ዛንትኦም ክንገልጸሎም ክንክእል ኣለና። ኣይከኣልን ኮይኑ እምበር ናይ ነፍሲ ወከፍ ሰብ ኣምጺኻሲ ዛንትኡ ምግላጹ እቲ ዝዓበየ ነገር እዩ። ሕጂ ተስፋ ገብር ከኣ ኣነ ሕጂ ከይተሓለልና ከኣ ኣብ ጎኒ ህድሞና ነባሪት ኮይና ዘለና ዓቕምናን ኣበርክቶን ሒዝና ክንመጽእ በቲ ንኽእሎ። እቲ ንሕና ዘይፈለጥናዮ ከኣ ንሰባት ሓቲትናን ተወኪስናን እውን ታሪኽና ንኸይሃስስ ከኣ ከምዚ ዛንታታት እናሓዝና ክንቀርብ ከኣ ቃል ንኣቱ። ሃብቶም፣ ብዘይ ቀልዓለም እንታይ ክብለካ ዝደሊ፣ እዚ ሒዝካዮ ዘለኻ ደኺመ፣ ረብሪበ፣ ገለ ከይበልካ፣ ካብ ንኡስ ዕድሜኻ ኣትሒዝካ ኢኻ በሊሕ፣ ብዘይ ቀልዓለም። ንሰብ ከኣ ሲ ተሪፉ እዩ፣ ኣብ ቅድሚኡ ኢኻ ክትብሎ ዘለካ። እቲ ብልሑን እቲ ጅግንነቱን ክትገልጸሉ ዘለካ። ሕጂ ኸኣ ኣብቶም ከኣ እዚ ትገብሮ ዘለኻ ከይተሓለልካ ማለት እዩ። ብዙሓት ሰባት ኣብ ህድሞና ነባሪት እናቕረብካ ትገብሮ ዘለኻ ብጣዕሚ ኣነ ካብ መጠን ንላዕሊ ተሓጒሰ እየ። ብዙሓት ሰባት ከኣ ናትካ ኣድናቖት እቲ ፍላሽባክ ሂቦምኒ እዮም። እዚ መጺኡ ዝገብሮ ዘሎ ዛንታ ቀሊል ዛንታ ከም ዘይኮነ ኢሎም ብዙሓት ሰባት ከድንቑኻ ሰሚዐ ኣለኹ። ካብቶም ኣድነቕቲ ከኣ ሓደ እየ። ዝያዳ ከኣ ሕጂ ብዝያዳ ጻዕሪ ከኣ ክትቅጽሎ ከኣ ይላበወካ። ካባይ ዶ ለበዋ ክጽበ ኢልካ ከይትሓምቕ ግን ይብል ከኣ ኣነ ብወገነይ ሃብቶማይ። ጸገም የለን ወዲ ገብረሂወት፣ ብግብሪ ክጋደልዎ ዘይተሓለሉ ዶ ነቲ ዝሰገርዎ ዛንታ ንምዝንታው ተሓሊልና ኢልካና። ግዜ ወሲድና እንዲና ብልክዕ። ምኽንያቱ ንብረትካ እንተኾይኑ ንብረትካ ምእካብ እዩ። ንብረትካ እንድሕር ኮይኑ ከኣ እዚ ኣለኩም ዝውረስ ኢልካ ምድላው እዩ። በዝን በዝን ጌርና ኢና መጺና። ብዛንታ በሎ ብዕላል በሎ ዝበጽሓና እኮ ብመግዛእቲ ምስ ተሓለሎም፣ ያ ኣታ እዚኦም ሎምስ ኣኹሎም፣ እቲ ናጽነቶም ሂብኩም እንደፋንዎም ተባሂሎም ብብያቲ ዝተዋህቡ እኮ መሊኦም እዮም። ነዛ ናህና ግን ብፍሉይነት ገበታ ዋጋ ኢና ከፊልናላ። መሪር ከኣ እቲ ጉዕዞ ተመሊስካ ክድገም ዘይከኣል። ስለዚ ገጅፍ እዩ፣ ከቢድ እዩ። እዚ ዝመስል ታሪኽ ወለድኹም፣ እዚ ኸኣ ጽባሕ ንግሆ ኣፍ ልብኹም ነፊሕኩም ክትከዱ ከኽእለኩም እዩ እንዳበልና ከነውርስ ምፍታን ሒዝካ ምግዳፍ ስለ ዘየለ፣ ድሕሪ ሕጂ ንገድፎ ኣይኮነን። ካልእ ግን ዝኸበርኩም ተኸታተልቲ መደብና፣ ንሎሚ ምስ በረቐ ገብረሂወት ጌርናያ ዘለና መቐነይት ክትኮነና እያ። ኣብ ዝመጽእ ብኻልእ መደብ ክሳብ ንራኸብ ወደሓንኩም። ንሕጂ ግን ኣኣብ ዘለኹሞ ሰላም ወሰናይ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። እረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና።